እሺ፣ እግዚኣብሔር ይመስገን። ከመይ ቀኒኹም? ሃገር ሰላም ድዩ? እግዚኣብሔር ይመስገን። መጽናዕቲ ናይ መጽሓፍ ቅዱስና ወይ ድማ ትምህርቲ ሒዝናዮ ዘለና ሮሜ ኢና ሒዝና ዘለና፣ ከም ኩላትና ንፈልጦ። ንእሽተይ መብርሂ ክህብ እየ። ምኽንያቱ ገለ ሰባት ሕጂ ይኹን ንመጀመርታ ትሳተፉ ዘለኹም ብዛዕባ መልእኽቲ ሮሜ፣ ሮሜ መጽሓፍ ቅዱስ ወይ ድማ ጥቕሲ ንጥቕሲ ኣይኮናን ሒዝና ዘለና። እንታይ ደኣ ሓፈሻዊ ትሕዝቶ መጽሓፍ ሮሜ ወይ ድማ ሮሜ ብመንጽር ጸጋ ዝብል ኣርእስቲ ኢና ሒዝና ዘለና ማለት እዩ። ዳርጋ ዓመትን 6 ወርሕን ከባቢ ከይድና ኣሎና። ሻሙናይ ምዕራፍ ከኣ በጺሕና ኣለና። ምኽንያቱ ሕጥቦ ጽሑፍ ብሕጥቦ ጽሑፍ፣ ሓሳብ ብሓሳብ እናጽናዕናዮ ንኸይድ ስለ ዘለና ማለት እዩ። ነዚ ነገራት እዚ ማለት ነቲ ትምህሮ ዘለኻ ትምህርቲ ኣብ ዓመት ይኹን ወይ ድማ ኣብ ዝወዳእካዮ ኢቫሉዌት ክትገብሮ ከለኻ ወይ ድማ ክትግምግሞ ከለኻ፣ ስለምንታይ ኢና? ምኽንያቱ ዓላማ ክህልወካ ኣለዎ፣ ፐርፐስ ክህልወካ ኣለዎ። ምኽንያቱ ኣብቲ ዓላማ መታን ምሳና ክትኣትዉ። ስለምንታይ ኢና ነዚ ትምህርቲ እዚ ወይ ድማ ብዛዕባ ጸጋ ዝብል ትምህርቲ ተመሪጹ ክንምህሮ ተፈቒዱ ወይ ድማ ሒዝናዮ ዘለና እንተ ደኣ ኢልና፣ ቅድሚኡ ዝነበረ ትምህርቲ ብዛዕባ እምነት ዝብል ትምህርቲ ዳርጋ ዓመት ሙሉእ ክኸውን ተማሂርና ነይርና፣ ዝነበርኩም ሰባት ትዝክርዎ ኢኹም። ስለዚ ኣብ መጽሓፍ ቅዱስና ኸዓ እንተ ደኣ ርኢናዮ ክልተ ነገራት እዩ ዝዛረብ። ብመንጽር ኣምላኽ እንተ ደኣ ርኢናዮ ብዛዕባ ጸጋ እዩ ዝዛረብ። ብሰብ ወገን እንተ ደኣ ርኢናዮ ኸዓ እምነት እዩ ዝዛረብ። ስለዚ ጸጋን እምነትን ክልቲኡ ብሓደ ስለ ዝኸይድ፣ እምነት ምስ ወዳእና ወይ ድማ ብዛዕባ ጸጋ ድማ ናይ ግድን ከነጽንዕ ስለ ዘለና ኢና፣ እቲ ቀዳማይ ከም መበገሲ ወሲድናዮ ማለት እዩ። እቲ ካልኣይ ድማ ብፍላይ ኣብዚ ግዜና ትርእዩ እንተ ደኣ ሃሊኹም፣ ብዛዕባ ጸጋ ወይ ድማ ምህሮ ጸጋ ኣብቲ መንፈሳዊ ሓቂ ጥራሕ ዘተኮረ ዝተመጠ ትምህርቲ ስለ ዘሎ፣ ነዚ ነገራት እዚ ንምትዕራቕ ምስቲ መንፈሳዊ ክውንነት ወይ ድማ ምስቲ ክርስትያናዊ ስነ ምግባር ምስኡ ዝተዓርቀ ህይወት ባላንስ ዝኾነ ብዛዕባ ጸጋ ምህሮ ኸዓ ክንርድኦ ስለ ዘሎና ኢና ጸጋ ዝብል ትምህርቲ ሒዝና ዘሎና። ሶ ኩላኻትኩም ኣብዚ ሓሳባት እዚ መታን ኢንጌጅ ክትገብሩ ወይ ድማ ክትኣትዉ እየ ነዚ ሓሳባት እዚ ዝዛረብ ዘለኹ። ንእሽተይ ክንጽሊ ኢና፣ ብድሕሪኡ ናብቲ ትምህርቲ ክንከይድ ኢና። እስኪ ኣእምሮና ጥርንፍ ኣቢልና ክንጽሊ ኢና። እግዚኣብሔር ይመስገን። ንኣምላኽ እስኪ በዚ መዓልቲ እዚ ስምረቱ ኣብ ማእኸልና ክኸውን ክንጽሊ ኢና። ብሩኽ ሰማያዊ እግዚኣብሔር ኣቦ ተመስገን፣ ነመስግነካ ኣሎና። በዚ ሰዓት እዚ እግዚኣብሔር ጎይታ ሰራዊት ኣቦ፣ ህላውነትካ ንዓና ዘለዓለማዊ ኪዳን ስለ ዝኾነ፣ ህላውነትካ ፈሊጥናን ተረዲእናን ብሽም የሱስ ክርስቶስ ቤተ ክርስቲያን ደረጃ እግዚኣብሔር ኣቦ ካብ ህላውነትካ ዝተላዕለ ስምረትካ ማእኸልና ክኸውን ንጽሊ ኣሎና። እግዚኣብሔር ኣቦ ካብ ስምረትካ ዝተላዕለ ድማ ብናይ መጋቢነት መንፈስካ ንስኻ ማእኸልና ክትግለጽ እሞ ብሽም የሱስ ክርስቶስ ድማ ኣብ ቃልካ ምርዳእን ምብራህን ክትበና ንጽሊ ኣሎና። እግዚኣብሔር ኣቦ ቃልካ ከይንርድኦን ከይነስተውዕሎን ዝቃወም ዘበለ ማንኛውም ሓይሊ ኣጋንንቲ በኢየሱስ ክርስቶስ ሽም ስልጣን በዚ ሰዓት እዚ የፍርሶ ኣለኹ። ንቓላትካ ብቕኑዕ ከይንርድኦ ቃልካ ጠውዩ ዘረድእ ቄናን መንፈስ በኢየሱስ ክርስቶስ ሽም ስልጣን ይቃወሞ ኣለኹ። እግዚኣብሔር ኣቦ ብሽም የሱስ ክርስቶስ ምርዳእ ክትበና በዛ ሰዓት እዚኣ ስምረትካ ብምልኣት ኣብ ማእኸልና ክኸውን ንጽሊ ኣሎና። እዚ ኩሉ ስለ ትገብር ኣዚና ነመስግነካ፣ ክብሪ ድማ ንህበካ ኣሎና። ብጎይታናን ብመድሓኒናን ብኢየሱስ ክርስቶስ ሽም ኢልካ ኣሜን። ክብሪ ንኣምላኽ ይኹን። መጽሓፍ ቅዱስና ሒዝና ዘሎና ሰባት ሮሜ 8ይ ምዕራፍ ኢና በጺሕና ዘሎና። ሮሜ 8ይ ምዕራፍ ክንሕዝ ኢና እሞ ብሓደ ኮይና ከነንብብ ኢና። ብድሕሪ ሽዑ ገለ ንድሕሪት ንእሽተይ ምልስ ኢለ ሓፈሻዊ ስእሊ ናይቲ ሒዝናዮ ዘለና ብምውሳድ ብድሕሪ ሽዑ ናብቲ ቀንዲ ትምህርተይ ክኣቱ እየ። ኩላትና መጽሓፍ ቅዱስና ሒዝና ዘሎና ሮሜ 8ይ ምዕራፍ ክንግንጽል ኢና። ሮሜ 8ይ ምዕራፍ ካብ ፍቕዲ 26፣ ካብ ሓንቲ ሕጥቦ ጽሑፍ ካብ ፍቕዲ 26 ስጋዕ ፍቕዲ 30 ዘላ እያ። ግን እቲ ሓሳብ መታን ጽቡቕ ጌርና ብጥርኑፍ መታን ክንርድኦ ፍቕዲ 26 ስጋዕ 28 ዘሎ ሓሳባት ኢና ክንርኢ። ከምዚ ድማ ይብል፣ መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህህታ ዝልምነልና። እቲ ልቢ ዝምርምር ንሱ ምእንትቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ፣ ነቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ። ነቶም ንኣምላኽ ዘፍቅሩ ከም ምኽሩ እውን ዝተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና። እግዚኣብሔር ይመስገን። ብፍላይ እዛ ሓሳባት እዚኣ ክንሪኣ ከለና፣ ምናልባሽ ካብቲ ኣቐዲሙ ዘሎ ሕጥቦ ጽሑፍ፣ ብፍላይ ካብ ፍቕዲ 16 ዘሎ ገለ ሓሳባት ክንርኢ እሞ፣ መጀመርታ እቲ ዓቢ ስእሊ ብዛዕባ እዚ ሓሳባት እዚ ክህበኩም እየ። ብድሕሪኡ ሽዑ ካብቲ ዓቢ ስእሊ ተበጊስና ድማ ኣብዚ ሓሳባት እዚ ዘተኮረ ትምህርቲ ክንርኢ ኢና። ምኽንያቱ፣ ነዛ ሓሳባት እዚኣ መንፈስ ድማ ከምኡ፣ እዛ መንፈስ ድማ ዝብል ሓሳባት ተዳሪእናዮ፣ ምስቲ ካልእ ሓሳባት፣ ምስቲ ኣቐዲሙ ዝተዛረቦ፣ ምስኡ እንታይ ዝገብር እዩ? ዘተኣሳስር ሓሳባት እዩ ዘለዎ። እቲ ድማ ዝብል ሓሳባት እንተዳሪእናዮ፣ መስተጻምር፣ ሓቀይ? ኮንጃክሽን እዩ። ስለዚ ነቲ ቀዲሙ ዘሎ ሓሳባት ብዛዕባ እንታይ ይዛረብ ኣሎ፣ ምስኡ ዝተዘሓሓዘ ሓፈሻዊ ስእሊ ናይቲ ሓሳባት እንተ ደኣ ዘይተረዲእና፣ እዚ ሓሳባት እዚ ክርድኣና ኣይክእልን እዩ። ስለዚ መጀመርታ እቲ ዓቢ ስእሊ ናይዚ ሓሳባት እዚ እሞ ክዛረብ፣ ብድሕሪኡ ሽዕኡ ናብዚ ኣተኲረ ድማ ክንርኢ ማለት እዩ። ኣብ መጀመርታ ካብ ፍቕዲ 16፣ 17 ዘሎ ሓሳባት እንተ ደኣ ርኢናዮ ከምዚ ይብል፣ ውሉድ ካብ ኮንና እንታይ ኢና? ወረስቲ ድማ ኢና፣ ንኣምላኽ ወረስቱ ንክርስቶስ ከኣ መዋርስቱ ኢና ምስ በለ፣ ካብዚኣ እያ ሕጂ ትጅምር። ብፍላይ ካብዛ ኣብዚኣ ተዛሪብዋ ዘሎ ሓረግ ካብኣ እያ ትጅምር። እንታይ እያ ትመሲላትኩም? ምስኡ ሓሳረ መከራ እንተጸገብና፣ ምስኡ ድማ እንታይ ክንገብር ኢና? ክንከብር ኢና። ሕጂ ነዛ መከራ ዝብል ሓሳባት ስለ ዝተዛረበ፣ ድሕሪ መከራ ዘሎ ክብሪ ስለ ዝተዛረበ፣ ነዚ ድሕሪ መከራ ዘሎ ክብሪ ሽዑ ንሕና ጥራሕ ደይኮንናሲ፣ እንኮላይ ፍጥረት ከኣ ምሳና ኮይኑ ከም ዝጽበዮ እንታይ ገይሩ እንተ ደኣ ኢልና፣ ናብ ምትንታን ኣትዩ ማለት እዩ። ምእንቲ እዚ እንታይ ኢሉ? ሃረርታ ፍጥረት ድማ ምግላጽ ደቂ ኣምላኽ እንታይ ይገብር ኣሎ ኢሉ? ይጽበይ ኣሎ ኢሉ። ስለዚ ካብ ምንታይ እዩ ዝጅምር ዘሎ መሲላትኩም? ፕሊዝ ክትርድኡኒ። ሓፈሻዊ ስእሊ፣ እቲ ዓቢ ስእሊ መታን ክህበኩም። ውልድነት ኢሉ ምስ ተዛረበሲ፣ እቲ ውልድነትና ሽዕኡ ናበይ እዩ ጃምፕ ገይሩ እንተ ደኣ ኢልና፣ ናብቲ ዳሕራይ ዘሎና ተስፋ እዩ ጃምፕ ገይሩ ዘሎ። ስለዚ ኣብ መንጎ እንታይ ሓዲጉ ኣሎ እንተ ደኣ ኢልና፣ ኣብ ምድሪ ክንነብር እንከለና ዘሎ ላይፍ ንዕኡ ጃምፕ ገይርዎ እዩ ከይዱ ዘሎ። ተረድኡኒ? ምኽንያቱ ውሉድ ካብ ኮንና ወረስቲ ድማ ኢና። ምስኡ ሓሳረ መከራ እንተጸገብና፣ ምስኡ ድማ እንታይ ክንገብር ኢና? ክንከብር ኢና። ሕጂ ብዛዕባ እቲ ተስፋ እዩ ተዛሪቡ ዘሎ። ዳይሬክት ጃምፕ እዩ ገይሩ ዘሎ ናብቲ ናይ መወዳእታ ተስፋ ማለት እዩ። ምእንቲ እዚ ብቐዳማይ ክንርኢ ከለና እንተ ደኣ ሪኢኹም ብዛዕባ ተስፋ ድብል ሓሳባት ምስ ጸጋ ድብል ሓሳባት ርኢናዮ ነርና ማለት እዩ። ዳሕራይ እዚ ተስፋ እዚ ግን ንሕና ጥራሕ ዘይኮናስ ፍጥረት እንኮላይ ይጽበዮ ኣሎ። ምኽንያቱ ንሕና ብኽብሪ ምስ ተገለጽና፣ ምኽንያቱ እዚ ሓሳባት እዚ ብቐዳማይ ትዝክሩ እንተ ደኣ ኾንኩም፣ ነዚ ሕጂ፣ ብዝኾነ መንፈሳዊ ብጽሕና ቤተ ክርስቲያን እትረኽቦ ፖዚሽን ወይ ድማ እትብሕቶ ፖዚሽናት ዘሎ ናይ ፍጥረት ምዕራፍ ዘይኮነሲ፣ ምስቲ ጽሑፍ እቲ ኣተዓሪቕና እንተ ደኣ ርኢናዮ፣ ምድሓን ስጋና ማለት መሰል ውልድነትና ማለት ምድሓን ስጋና እናተጸበና ኢሉ ተዛሪቡ ስለ ዘሎ፣ ብዛዕባ ዳሕራይ እዩ ዝዛረብ ዘሎ እምበር ነዚ ሕጂ ዘሎ ፔሪየድ ከም ዘይኮነ ርኢና ነርና። ስለዚ፣ ናበይ እዩ ጃምፕ ገይሩ ዘሎ እንተ ደኣ ኢልና፣ ሕጂ ናብቲ ናይ መወዳእታ እዩ ጃምፕ ገይሩ ዘሎ። ኣብኡ ግን ኣብታ ካብ ፍቕዲ 18 ንታሕቲ ዘሎ ሽዑ ክዛረብ ከሎ እንታይ ኢሉ? ሃረርታ ፍጥረት ነቲ ምግላጽ ደቂ ኣምላኽ ድማ ይጽበዮ ኣሎ እሞ፣ ከምኡ ድማ ኣነ ንስቓይ እዚ ሰብ ዘበን እዚ፣ ራእዩ ሕጂ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ እንታይ ይገብር ኣለኹ? ይኣምን ኣለኹ። ሕጂ ራእዩ። ኦኬ። ስለዚ ኣብዚ ምድሪ እዚ እንከለና እምበኣር እታ ምስኡ ሓሳረ መከራ እንተጸገብኩ ትብል ሓሳባት ብምኽንያት እምነትና፣ ብምኽንያት መንፈሳውነትና፣ ብምኽንያት መንፈሳዊ ዕዮ ዘሎ፣ ፈተና ወይ ድማ መከራ እዩ ዝዛረብ ዘሎ ማለት እዩ። እቲ ካብ ትሕቲኡ ዘሎ ዝዛረቦ ዘሎ መከራ ግን እንታይ እዩ ተባሂልና፣ ከም ሰባት ኣብዛ ምድሪ እዚኣ ክንነብር እንከለና ዘሎ ፈተና ወይ ድማ ሽግር እንኮላ እያ። ምኽንያቱ ንሕና ከም ኣመንቲ ብእምነትና ምኽንያት ጥራሕ ኣይኮናን እንታይ ንገብር? እንፍተን። ወይ ድማ ብእምነትና ምኽንያት ዘጋጥመና ጥራሕ ኣይኮናን ኣብዛ ምድሪ እዚኣ ሽግር ንሓልፍ። እዛ ምድሪ እዚኣ ኮራፕትድ ስለ ዝኾነት ጥራሕ ከማን ኣብዚ ምድሪ እዚ ብብዙሕ ሽግራት ከም ሰባት እንታይ ንገብር ኢና? ንሓልፍ ኢና። ከመየናይ ከምቲ ፍጥረት ዝሓልፎ ማለት እዩ። ስለዚ ድማ እንታይ ኢሉ መጽሓፍ ቅዱስ ክዛረብ ከሎ፣ እቲ ፍጥረት ድማ ርእሱ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ። ብዘሎ እቲ ፍጥረት ክሳዕ ሕጂ ኢሉ ራእይ ሕጂ ምሳና ኮይኑ ቅልውላው ከም ዝሓዞ እንታይ ንገብር ኣለና? ንፈልጥ ኣለና። ንሕና ድማ እንታይ ኢሉ? መሰል ውልድነትና ማለት ምድሓን ስጋና እናተጸበና ከቢዱና እንታይ ንገብር ኣሎና? ነስቆርቁር ኣሎና። ስለዚ ኣብዛ ምድሪ እዚኣ እንታይ ኣሎና ኢሉ ዘሎ ሕጂ? ፈተና ኣሎ፣ ሽግር ኣሎ፣ መከራ ኣሎ፣ ብዙሕ ነገራት ከም ሰባት ኣብዛ ምድሪ እዚኣ ክንነብር ከለና እዚ ነገራት እዚ ከጋጥመና ይኽእል እዩ። ሕጂ እታ ቀዳመይቲ ትዛረባ ዘሎ እዚ ነገራት እዚ ኣብዛ ምድሪ እዚኣ ክንነብር እንከለና ነዛ ናይ ኣብዚ ምድሪ ዘጋጥመና ሽግር በዲህናዮ ክንሓልፈሉ ንኽእል ተስፋ ክንጥምት ከለና እዩ። ሪሎ እንታይ ድም ዘሎ ሒሳ ተስፋ ዘምጻ ዘሎ ኣብዚ ምድሪ እዚ ሽግር ክህሉ ከሎ ግና ልብኻ እዚ መጽሓፍ ቅዱስ ክዛረብ ከሎ ምሽ ከምዚ ኢሉ ብተስፋ ተሓጎሱ ብጸበባ ኸዓ ተስፋ እንተ ደኣ ዘይብልካ ግን ክትዕገስ ኣይትኽእልን ኢኻ። ሓቀይ? ስለዚ ኣብዚ ምድሪ እዚ ዘጋጥመና ዘበለ ኩሉ ሽግራት ወይ ድማ ፈተናታት ወይ ድማ መከራታት፣ ያ ፕሊስ ተረድኡኒ። ዝሓለፈ ተዛሪብያ ነይረ። ኣብ ምድሪ ክንነብር እንከለና ከም ሰባት ኣብ ዝተፈላለየ ጽላት ህይወት ፈተና ኣሎ። ኣብ ዝተፈላለየ ጽላት ህይወት። ስለዚ ድማ ንልብና ዝኸብዶ ነገራት ኣሎ ኣብ ምድሪ ክንነብር እንከለና። ነዚ ነገራት እዚ ግን በዲህናዮ ክንሓልፍ ወይ ድማ ነዚ ነገራት እዚ ግን ተጻዊርናዮ ክንሓልፍ፣ ኣብቲ ዘጋጥመና ዘሎ ፈተና ኣብኡ ከይወደቕና ክንሓልፍ እንተ ደኣ ክንክእል ኮይንና ግን ተስፋ ክንጥምት ክንክእል ኣሎና እዩ ዝብል ዘሎ። ስለዚ እዩ እቲ ቀዳማይ እንታይ ኢሉ? ተስፋ ኣሎና። ተስፋ ስለ ዘሎና ነዚ መከራ እዚ እንታይ ክንገብሮ ኢና? ክንሓልፎ ኢና እዩ። ኣብ መጽሓፍ ቅዱስ ገለ ሓሳባት ክነግረኩም። ዝተረዳእካዮ ምርዳእ ወይ ድማ እትፈልጦ ፍልጠት ንትነብሮ ናብራ ግደ ኣለዎ። ምኽንያቱ ንሱ እንታይ እንተ ደኣ ኢልና መጻወሪ እዩ። ነቲ ኣብ ምድሪ ዘጋጥመካ ዘበለ ንዕኡ ብምልኡ ብትዕግስቲ ተጻዊርካ ክትሓልፍ ዝገብረካ ነገር ዝተረዳእካዮ ምርዳእ ክህልወካ ከሎ እዩ። መጽሓፍ ቅዱስ ምእንቲ እዚ ክዛረብ ከሎ ብዛዕባ የሱስ ክርስቶስ ካብቲ ሓደ ሳምፕል ዝሓደገልና እንተ ደኣ ርኢና እንታይ ኢሉ? ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እንታይ ዝገበረ? ዝተዓገሰ። ጀማሪ እምነትናን ደምዳሚያን እንታይ ንግበር ኢሉ? የሱስ ክርስቶስ ኣብ መስቀል ክስቀል ከሎ፣ ፕሊስ ኣብዚኣ ንረዳዳእ። የሱስ ክርስቶስ ፍጹም ኣምላኽ ፍጹም ሰብ። ሓቀይ? ካብቲ ሓደ ትምህርትና እንኣምኖ ምህሮ ናይ ክርስትና የሱስ ክርስቶስ ፍጹም ሰብ። ፍጹም ኣምላኽ ፍጹም ሰብ። ፍጹም ሰብ ኢልና ክንሓስብ ከለና እንታይ ማለት እንተ ደኣ ኢልና የሱስ ክርስቶስ ሰብ ኮይኑ፣ ሰብ መሲሉ ይኮነን ተመላሊሱ። የሱስ ክርስቶስ ሰብ ኮይኑ እዩ ተመላሊሱ። ሰብ ኮይኑ እንተ ደኣ ተመላሊሱ እምበኣር ልክዕ ከምቲ ኣብ ምድሪ ሰብ ክሓልፍ እንከሎ ወይ ድማ ኣብ ምድሪ እናነበረ ከሎ ዘጋጥሞ ሽግር እሞ በቲ ሽግር ከኣ ዝስምዖ ስምዒታት የሱስ ክርስቶስ ተሰሚዕዎ ሓሊፉ። ግን ከም ሰብ የሱስ ክርስቶስ ኣብ መስቀል ካብቲ ሞዴል ዝኾነና እንታይ እንተ ደኣ ኢልና ንመስቀል ዝተዓገሰ ስለቲ ኣብ ቅድሚኡ ዘሎ ተስፋ ኢሉ እዩ። ወይ ድማ ስለቲ ኣብ ቅድሚኡ ዘሎ ሓጎስ ኢሉ እዩ። ምኽንያቱ ትሪኦ ነገራት ነቲ ኣብ ቅድሜኻ ዘሎ ተጻዊርካዮ ንኽትሓልፍ ወይ ድማ ብትዕግስቲ ንኽትሓልፎ እንታይ ይገብረካ እንተ ደኣ ኢልና ይጾረካ እዩ። መጻወሪ ትርድኦ ምርዳእ። ንምሳሌ ኣብ መጽሓፍ ቅዱስና ሓደ ነገር ክነግረኩም። ኣብ ዘፍጥረት ካብቶም ደቂ ያዕቆብ ሓደ ሰብ ኣሎ። ይሳኮር። እንታይ ተባሂሉ ኣሎ ይሳኮር ዝነግረን? ይሳኮር ሓያል ኣድጊ። ሓቀይ ምሽ? ይሳኮር ሓያል ኣድጊ እዩ ቅድሚ ምባሉ ግን እንተ ደኣ ርኢናዮ እንታይ ኢሉ ኣለና እቲ ጽሑፍ እንተ ደኣ ኢልና፣ እታ ምድሪ ጽብቕቲ ምዃና ረኣየ እሞ ንምስካም ከኣ መንኮቡ እንታይ ገበረ ይብል? ዘፍጥረት እሞ ንርኢ ምዕራፍ 49። ዘፍጥረት ምዕራፍ 49። ከምዚ ኢሉ ፍቕዲ 14 ክዛረብ ከሎ ከምዚ ኢሉ፣ ይሳኮር ሓያል ኣድጊ እዩ። ኣብ መንጎ ደምቤታት ማል ከኣ እንታይ ይገብር? ይድቅስ። ሽዑ እንታይ ኢሉ? ፍቕዲ 15 መሲልኩም። እታ መዕረፊት ጽብቕቲ፣ እታ ምድሪ ድማ ልምዕቲ ከም ዝኾነት ረኣዩ እሞ፣ እሞ እስኪ ንበል። እሞ ማለት እንታይ ማለት ተራእየና? መስተጻምር፣ ሓቀይ ምሽ? ኣዎ። ስለዚ እሞ መንኮቡ ንምስካም እንታይ ገበረ? ኣትሓተ። ጻዕራይ ጉዞ ሕዙእ ድማ ኮነ። ስለዚ ሕጂ እቲ ኣብ መንጎ ኣሕዋቱ ዝነበሮ ባህሪ ናይ ሳኮር ንኹሉ ነገራት ተጻዊሩ ክሓልፍ ዝገበሮ ነገራትሲ ሓደ ነገራት ዝፈልጦ ነገራት ነይርዎ። እቲ ዝፈልጦ ኸኣ እንታይ እንተ ደኣ ኢልና፣ እታ ምድሪ ጽብቕቲ ምዃና፣ እንታይ ምዃና? ልምዕቲ ምዃና ረኣየ እሞ፣ መንኮቡ ድማ ንምስካም እንታይ ገበረ? ኣትሓዘ። ጻዕራይ ግዙእ ድማ ኮነ ይብል። ስለዚ ኩሉ ግዜ ትሪኦ ነገራት ወይ ድማ ኣማዕዲኻ ትሪኦ ነገራት እንተ ደኣ ሃሊካ ወይ ድማ ኣብ ኣማዕዲኻ ትሪኦ ነገራት እንተ ደኣ ትመላለስ ኮይንካ፣ በቲ ኣብ ከባቢኻ ዘሎ ሽግር እንታይ ኣይትኸውን ኢኻ እንተ ደኣ ኢልና፣ ኣይትወሓጥን ኢኻ። ኣብ ከባቢኻ ሽግር ኣሎ፣ ኣብ ከባቢኻ መከራ ኣሎ፣ ኣብ ከባቢኻ ካልእ ነገራት ኣሎ፣ ንዓኻ ዘይምችእ ዘበለ፣ ንልብኻ ዘይምችእ ዘበለ፣ ግን ንስኻ እቲ መዓልታዊ ናብራ እትመላለሶ ዘለኻሲ፣ ኣብኡ ዘይኮንካሲ፣ በእምሮኻ ኪንዮ ሓሊፍካ ስለ ትመላለስ ዘለኻ፣ ንዕኡ ሰጊርካዮ ክትሓልፍ ጸገም እዩ። ኧረ ኣሜን ክሰ። ንህይወተይ ቅድሚ ሕጂ ተዛሪበያ ነይረ፣ ይኸውን ኣይተዛረብኳን ኣይፈልጥን። ኩሉ ግዜ ትሕዘኒ፣ ጥቕሲ ኣላትኒ። እዛ ጥቕሲ እዚኣ መጽሓፍ ቅዱሳዊ ጥቕሲ ኣይኮነን። ናተይ ጥቕሲ እያ። መጀመርታ ተኣሲረ ንዓሰብ ምስ ከድኩ፣ ዳሕራይ፣ ፍርድኻ ሽዑ ክትፈልጥ ከለኻ ዝስምዓካ ስምዒት ረኣይዎ። 2 ዓመት ክትእሰር ኢኻ እንድሕር ተባሂልካ ማለት እዩ። ካብ ሓደ መዓልቲ ሕጂ 2 ዓመት ኢልካ ክትቆጽር ከለኻ ወይ ድማ ዓመትን 8 ወርሕን ኢልካ ክትቆጽር ከለኻ ረኣይዎ። ሕጂ ከቢድ እዩ ሓቀይ ምሽ? 2 ዓመት ብኸመይ ትሓልፎ ማለት እዩ። ዳሕራይ ሓደ ነገር፣ ብዙሕ ግዜ ከምዚ ግልል ኢልካ ጽምዋ ግዜ ምፍታው፣ ምውሳድ ፈቱ። ዳሕራይ፣ ናብቲ ናይ ምርጋፍ ቦታ፣ ናብ ዓሰብ፣ ናብቲ ወደብ ምስ ከድና፣ ንበይነይ ኮይነ ኣብ ሓደ ደንደስ ኮይነ ኮፍ ኢለ ከለኹ፣ ሓደ ነገር ርእየ። እቲ ዝረኣኽዎ ምርኣይ ከኣ እንታይ መሲላትኩም? ከምዚ ትሪኮላታ፣ ንፈልጦ ኢና ምሽ? ትሪኮላታ ሓጹር። ዓይ ትሪኮላታ እዩ። ዓንዲ ኸኣ ኣለዎ። እቲ ዓንዲ ፈሪሱ፣ እቲ ትሪኮላታ እውን ፈሪሱ መሪቱ። ዳሕራይ ግን ንዕኡ ክሓስብ ከለኹ ንድሕሪት ተመሊሰ። ንድሕሪት ክምለስ ከለኹ እንታይ ኢለ መሲልኩም? እዞም ሰባት እዚኦም መጀመርታ ክሰርሕዎ ከለዉ፣ እዚ ትሪኮላታ እዚ ሓድሽ እዩ። እዚ ዓንዲ ድማ ጠጠው ኢሉ ነይሩ። ሕጂ ግን ከምኡ የለን ኢለ ማለት እዩ። ሽዑ ሓንቲ ጥቕሲ ፈጢረ። ከም ዝነበሮ ዘሎ ስለ ዘየለስ ከም ዘለዎ ዝነብር የለን ትብል ጥቕሲ ፈጢረ ማለት እዩ። ከም ዝነበሮ ዘሎ ስለ ዘየለ፣ ከም ዘለዎ ዝነብር የለን። ምኽንያቱ፣ እቲ ዝነበረ ከም ዝነበሮ ዘይምህላዉ ዝዓበየ ምስክር ናይቲ ዘሎ ከም ዘለዎ ዘይምቕጻል እዩ። ሓቀይ? ድሮ እኳ ከም ሰባት ኣብ ዝሓለፈ ገለ ዓመታት ካልእ ታሪኽ ኣሕሊፍና፣ ሕጂ ግን ኣብ ካልእ ታሪኽ ኣለና። ምኽንያቱ፣ ኩሉ ግዜ ነገራት እንታይ እዩ? ሓላፋይ። ኣማዕዲኻ ክትርኢ እንተ ደኣ ዘይክኢልካ፣ ኣብቲ ናይቲ ግዜ እቲ ዘሎ ኩነታት ኮይንካ እንተ ደኣ ነገራት ትገብር ኮይንካ፣ ኦረዲ ተሳዒርካ ኣለኻ። ተስፋ ዝበሃል ነገራት እንታይ እንተ ደኣ ኢልና፣ ኣማዕዲኻ ትርኢ እንተ ደኣ ኾንካ ግን ጸዋር ኢኻ። ኣሜን። ዓቃል ኢኻ። ዋይ፣ ኣብቲ ኩነታት ኣይኮንካን ትመላለስ ዘለኻ። ክንዩ ኣማዕዲኻ ኢኻ ትመላለስ ዘለኻ። ምእንቲ እዚ እዩ፣ እዛ ዘረባ እዚኣ ክዛረብ ከሎ፣ ናብቲ ዓብዪ ፒክቸር እንተ ደኣ መጺና፣ ቀዳመይቲ ዝተዛረባ ነገራት ከም ሰባት፣ እዚ ተስፋ እዚ ኣሎና። ግን ከኣ ኣብዛ ምድሪ እዚኣ ከኣኒ መከራ ኣሎና። ስለዚ ነዚ መከራ እዚ፣ ነዚ ኣብዛ ምድሪ እዚኣ ከም ሰባት ክንሓልፍ እንከለና፣ ብዝተፈላለየ ነገራት ዘጋጥመና ብድሆታት ወይ ድማ ቻለንጅታት፣ ንዑ ሰጊርናዮ ክንሓልፍ እንተ ደኣ ክንክእል ኮይንና፣ ደሎና ተስፋ ክንጥምት ክንክእል ኣሎና። ምኽንያቱ ዝሓለፈ እንታይ ኢልና ኣለና? ተስፋ መጻውሪ፣ ጼሩካ ዝኸይድ ነገር። ስለዚ እምበኣር እታ ቀዳመይቲ፣ እቲ ዓቢ ስእሊ እንተ ደኣ ርኢናዮ፣ ካብዚ ናብዚ ኣምጺኡ ክዛረበና ከሎ፣ ኣብዛ ምድሪ እዚኣ ክትሓልፍ ከለኻ፣ እቲ ዝዓበየ ተስፋ ርአይ ኢሉ ተዛሪቡ። እዚ ግን ጥራሕ ግን ኣይኮነን ኢሉ፣ ሕጂ ናብ ምድሪ ክንመጽእ ከለና፣ ነዚኣ እያ። ኣብዚ ምድሪ እዚ ክንነብር እንከለና ኣብ ዘጋጥመና ሽግር ቀዳማይ፣ ክንሪኦ ዘለና ነገራት ነቲ ተስፋና እናጠመትና ክንከይድ ከለና ኢና ነዚ ነገራት እዚ ክንሓልፎ እንኽእል። እቲ ካልኣይ ግን እዩ ድብል ዘሎ ሕጂ፣ መንፈስ ቅዱስ ግን ይድግፈና። ኣሜን። ኣብ ካልኣይቲ ፒክቸር ግን ኣብዚ ነገራት እዚ ነቲ መጻኢ ተስፋ ጥራሕ ዘይኮንካ እናጠመትካ ትሓልፍሲ፣ ንሱ ጥራሕ ግን ኣይኮነን። መንፈስ ቅዱስ ዝበሃል ግን ስለ ዘሎ ግን፣ መንፈስ ቅዱስ ንድኻምና እንታይ ይገብሮ እዩ? ይድግፎ እዩ። ስለዚ ብዛዕባ እቲ ዝዓበየ ፒክቸር ተዳሪና እምበኣር ኣብ ክልተ ኢና ንመቕሎ ማለት እዩ። ብዛዕባ መጻኢ ተስፋ እናረኣኻ እዩ፣ ብዛዕባ ኣብዚ ክትነብር ከለኻ ግን ብተስፋ ጥራሕ ደይኮነስ ኣጆኹም፣ መንፈስ ቅዱስ ምሳኻትኩም ስለ ዘሎ ግን እንታይ ክገብረኩም እዩ? ክድግፈኩም እዩ። ስለምንታይ እዩ ዝድግፈና እንተ ደኣ ኢልና፣ ኣብ ዳሕራይ ገለ ሓሳባት ክዛረብ እዩ። ናይ የሱስ ክርስቶስ ርኢኹም ኣለኹም? ከምዚ ኢሉ ተዛሪቡ ኣሎ፣ "ብዘይ ብሓጢኣት ብኹሉ ከምዚ ኸማና ዝተፈተነ እዩ እሞ" ኢሉ። ሓቀይ ምሽ? ብድኻምና የሱስ ክርስቶስ ክዛረብ ከሎ ምስ ናይ ክህንነት ስራሕ ስለ ዝተዛረበሉ እንታይ ኢሉ? ብድኻምና ክድንግጸልና ዝኽእል ሊቀ ካህን ኣሎና ኢሉ። ብዛዕባ መንፈስ ቅዱስ ክዛረብ ከሎ ግን ደይ ቱ ደይ ግን እንታይ ኢሉ? ንሱ እውን ንድኻምና ኢሉ። ንሱ ብድኻምና እዩ ዝድንግጸልና የሱስ ክርስቶስ። መንፈስ ቅዱስ ግን ምሳና ስለ ዘሎ ግን ንድኻምና እንታይ ይገብሮ እዩ? የሱስ ክርስቶስ ንድኻምና ድድንግጸልና ስለምንታይ ኢሉ? ብኹሉ ከምዚ ኸማና ተፈቲኑ ስለ ዝሓለፈ። ምረት ዝበሃል ነገራት ይፈልጦ እዩ። ሽግር ዝበሃል ነገራት ይፈልጦ እዩ። ኣይዞሌሽን ዝበሃል ነገራት ይፈልጦ እዩ። እ? ኩሉ ነገራት ምስ ስምዒት ዝተተሓሓዘ ፈተናን ሽግር ዝበሃል፣ ኣብዛ ምድሪ ጥሜት ይኹን ስእነት ዝበሃል፣ ተነጽሎ ዝበሃል፣ ካልእ ሕማቕ ወረ ዝበሃል ኩሉ ነገራት ይፈልጦ እዩ። እዚ ኩሉ ነገራት ስለ ዝፈልጦ ሕጂ ብድኻምና እንታይ ይገብረልና እዩ? ይድንግጸልና እዩ። መንፈስ ቅዱስ ግን ይድግፈና እዩ። መንፈስ ቅዱስ ግን እንታይ ይገብረና እዩ? ይድግፈና። ስለዚ እዩ እቲ ሓፈሻዊ ንድኻምና እንታይ ይገብሮ ኢሉ? ይድግፎ እዩ ኢሉ ተዛሪቡ ማለት እዩ። ስለዚ እቲ ዝዓበየ ፒክቸር እዚ ይመስል። ብድሕሪኡ ሽዑ ናብቲ ከመይ ገይሩ ከም ዝድግፈና ምስቲ ጽሑፍ ኣገናዚብና ክንሪኦ ከለና እንታይ ማለቱ ምዃኑ ክንሪኦ ኢና። ኦኬ፣ ናብ ሮሜ ንመለስ። እቲ ዓቢ ፒክቸር ወይ ድማ እቲ ዓቢ ስእሊ እንተ ደኣ ሒዝናዮ፣ ናብ ሮሜ ንመለስ እሞ ክነግረኩም ሽዑ። ሻምናይ ምዕራፍ። መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህታ እንታይ ዝገብረልና? ዝልምነልና። መጀመርታ ኣብዞም ጽሑፋት እዚኦም ክንፈልጦም ዝግብኣና ነገራት ቅድም እናተዛረብኩ ክሓልፍ። ክልተ ነገራት ክዛረብ እየ፣ ድሕሪኡ ናብቲ ቀንዲ መልእኽተይ ክኣቱ እየ። መጀመርታ፣ እዛ ሕጥቦ ጽሑፍ እዚኣ ብዛዕባ ምዝራብ ቋንቋታት ኣይኮነትን ትዛረብ። ቀዳመይቲ፣ ብቋንቋታት ምጽላይ ኣይኮነትን ትዛረብ። ፕሊዝ ተረድኡ፣ ሓራይ? ብዙሕ ግዜ ዝተፈላለዩ ሰባት ነዛ ጥቕሲ እዚኣ ወይ ድማ ነዛ ሕጥቦ ጽሑፍ እዚኣ እቲ መንፈስ ድማ ብዘይንገር እህታ ይማልደልና እዩ ዝብል ሓሳባት ብዛዕባ ብቋንቋታት ምጽላይ ወይ ድማ ብዘይንፈልጦ ቋንቋታት ምጽላይ ገይሮም ይወስድዎ እዮም። እዛ ጽሕፍቲ ግን ንዕኡ ኣይኮነትን እትዛረብ። ንዕኡ ከም ዘይትዛረብ መጀመርታ ገለ ገለ ሓሳባት ክነግረኩም። ቀዳማይ፣ መጽሓፍ ቅዱስ ክዛረብ ከሎ እንታይ ደኣ ኢሉ፣ እንታይ ኢሉ መሲልኩም? መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥ ኢና። ስለዚ እቲ መንፈስ ባዕሉ፣ እቲ እስከ ንበል፣ እቲ መንፈስ ባዕሉ እዩ እንታይ ዝገብረልና? ስለዚ እቲ መንፈስ ክብል ከሎ ኣብዚ ሕጂ as a person መንፈስ ቅዱስ እዩ ዝጽልየልና ኢሉ እዩ ዝዛረብ። ሓቀይ ደ? ብቋንቋታት ምጽላይ መጽሓፍ ቅዱስ ክዛረብ ከሎ ግን እንታይ እዩ ዝብለና እንተ ደኣ ኢልና፣ እቲ ብቋንቋታት ዝዛረብ ምስጢራት ብመንፈስ ይዛረብ ኣሎ ምስ በለ፣ ምዕራፍ 14 ኣብ ካልኣይቲ ሓሳባት 14፣ 14 ከዓ እንታይ ኢሉ? ብቋንቋ ዋላ እንተ ጸለኹ መንፈሰይ እዩ። መንፈሰይ እዩ እስከ በል። መንፈሰይ እዩ። መንፈሰይ እዩ ዝጽሊ ዘሎ እምበር፣ ኣእምሮይሲ ፍረ እወ። ስለዚ እንታይ ማለት እዩ እንተ ደኣ ኢልና እምበኣር፣ ኣብቲ ክዛረብ ከሎ መንፈስ ቅዱስ እዩ ዝጽልየልና። ብመንፈስ ምጽላይ ግን መንፈስና እዩ ዝጽልይ እምበር መንፈስ ቅዱስ ኣይኮነን ዝጽልየና። ኦኬ? ሰብ መንፈስን ነፍስን ስጋን ኣሎ። ሓቀይ ደ? ስለዚ ሰብ መንፈስ ቅዱስ ምስ ተመልአ ዝጽልዮ ብቋንቋታት ምጽላይ መንፈሳዊ ህላወ ሰቡ እዩ ዝጽልይ። ወይ ድማ መንፈሱ እዩ ዝጽሊ። Which means እቲ መንፈሱ ምስ ተወልደ፣ መንፈስ ቅዱስ ከኣ ምስ ተመልአ፣ ብመንፈስ ክጽሊ ከሎ መንፈሱ እዩ ዝጽሊ እምበር መንፈስ ቅዱስ ኣይኮነን ዝጽሊ። ኣብዚ ክዛረብ ከሎ ግን እንታይ ይብለና ዘሎ? እቲ መንፈስ እዩ ባዕሉ ብዘይንገርህታ ዝማልደና። ስለዚ እዚ ዝዛረቦ ዘሎ እምበኣር ብዛዕባ ቋንቋታት ምጽላይ ኣይኮነን። ቀዳመይቲ ማለት እዩ። ካልኣይቲ፣ እዚ ሓሳባት እዚ ይማልደልና ዝብል ሓሳባት ክዛረብ ከሎ ድማ መተካእታ ምምላድ ናይ የሱስ ክርስቶስ እውን ኣይኮነን። ምስ ናይ የሱስ ክርስቶስ ምምላድ መታን ከነተዓርቆ ጽቡቕ እዩ። መጽሓፍ ቅዱስ ክዛረብ ከሎ ንርኣዮ። ሮሜ ሻምናይ ምዕራፍ ኣብ ኣሞ ንምጻእ ከምዚ ኢሉ። እቲ ልቢ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ እንታይ ይገብር እዩ? ይልምን እዩ እሞ፣ ይልምን እዩ እስከ ንበል። ኦኬ፣ ስለዚ መንፈስ ቅዱስ ከም ዝልምነልና ተዛሪቡ ኣሎ ማለት እዩ። Which means ከም ዝማልደልና እዩ ተዛሪቡ ዘሎ ማለት እዩ። ኣብ ሻምናይ ምዕራፍ ገና ክስታይ ከይገበርና ከለና ብዛዕባ የሱስ ክርስቶስ፣ የሱስ ክርስቶስ ከም ዝልምነልና ተዛሪቡ ኣሎ። ኣብኡ ክንኣቱ ከለና ክንሪኦ ኢና። ግን እንታይ ማለት እዩ መሲላትኩም? ኣብ መንፈስ ቅዱስ ይልምነልና እዩ ኢሉ ዝዛረቦ ዘሎ፣ የሱስ ክርስቶስ ይልምነልና እዩ ድብል ምምላድ ናይ የሱስ ክርስቶስን መጀመርታ ፍልልዩ ክንፈልጦ ክንክእል ኣለና። ኦኬ? ናይ የሱስ ክርስቶስ ምምላድ ኣብ መጽሓፍ ቅዱስና እንተ ደኣ ርኢናዮ፣ ሓደ ሓደ ግዜ፣ ጌጋ ምርዳእ ንሕዝ ኢና። ምናልባሽ ኣብ ኩልኻትኩም ይህልው ይኸውን ኣይህልውን ኣይፈልጥን። የሱስ ክርስቶስ ይማልደልና እዩ ኢልና ክንሓስብ ከለና፣ ወይ ድማ ነቲ ጥቕሲ ክነንብቦ ከለና፣ የሱስ ክርስቶስ ኣብ ክንዳና ኩሉ ግዜ ከም ዝጽሊ ጌርና ኢና ንወስዶ። ምእንቲ እዚ ድማ እንተ ደኣ ርኢናዮም፣ ናይ ኦርቶዶክስ ኣመንቲ ከምኡ ዓይነት ምርዳእ ከም ዘሎና ገይሮም ስለ ዝወስድዎ፣ ንየሱስ ክርስቶስ ከም ኣምላኽ ጌርና ከም ዘይንኣምኖ ገይሮም ዝርድእዎ። ንሕና ግን መጽሓፍ ቅዱስ ዝዛረቦ የሱስ ክርስቶስ ይማልደልና እዩ ኢልና ክንዛረብ ከለና፣ የሱስ ክርስቶስ ኣብ ክንዳና ኩሉ ግዜ ይልምነልና ኣይኮናን እንብል። መጽሓፍ ቅዱስ ከምኡ ኣይኮነን ዝምህረና። To be clear, okay? እንታይ እዩ ዝዛረበና ክነግረኩም። ምምላድ ዝብል ሓሳባት። ምምላድ ማለት እንታይ ማለት እንተ ደኣ ኢልና፣ ኣብ ክንዲ ኮይኑ ዝዛረብ ማለት እዩ። ኣረ? ስለዚ የሱስ ክርስቶስ ይማልደልና እዩ ዝብል ሓሳባት ኣብ ሮሜ ሻምናይ ምዕራፍ ከምኡ ድማ ኣብ ዕብራውያን ተዛሪቡ። ምስ ናይ መንፈስ ቅዱስ መታን ከነተዓርቆ እዩ ዝነግረኩም ዘሎ። የሱስ ክርስቶስ ይማልደልና እዩ ክንብል ከለና እምበኣር፣ የሱስ ክርስቶስ ኣብ ክንዳና ኩሉ ግዜ፣ ኣብ ነነፍሲ ወከፍና ኩሉ ግዜ ይጽልየልና እዩ ማለት ኣይኮነን። እንታይ ደኣ የሱስ ክርስቶስ ይማልደልና እዩ ማለት? የሱስ ክርስቶስ ይማልደልና እዩ ዝብል ሓሳባት ፕሊስ ጽን ኢልኩም ስምዑ ንኽነግረኩም። የሱስ ክርስቶስ እስኪ ንበል። ምእንቲ ሰብ እዩ ሰብ ኮይኑ። ስለዚ ድማ ምእንቲ ሰብ ሰብ ኮይኑ ይቕጽል ኣሎ። የሱስ ክርስቶስ ይማልደልና እዩ ማለት ካብ ምዉታት ምስ ተንስአ ሰብ ኮይኑ ምቕጻሉ፣ እቲ ምእንቲ ሰብ ዝገበሮ ነገራት ሕጂ እውን ይቕጽል ምህላዉ እዩ። ናይ ክህንነቱ ደኣ እዩ ዝዛረብ፣ ክረኣየልና ደኣ እዩ ዝዛረብ እምበር፣ የሱስ ክርስቶስ ኩሉ ግዜ ይማልደልና ማለት ወይ ድማ ኣብ ክንዳና፣ ኣብ ክንዲ ሓጎስ፣ ኣብ ክንዲ ምርያም ገለ ኢሉ ይጽሊ ማለት ኣይኮነን። እንታይ ደኣ፣ እቲ ሰብ ምዃን ናይ የሱስ ክርስቶስ ንኹሉ ሰብ ዘበለ ስለ ዝምልከቶ፣ ኣብቲ መንፈሳዊ ክውንነት ግን ነቲ ንዕኡ ከም ናይ ብሕቲ መድሓኒኡ ገይሩ ዝተቐበሎ እዩ ዝምልከቶ። ኦኬ? ስለዚ የሱስ ክርስቶስ ሰብ ምዃኑሲ ንመን ይምልከቶ ኣብዚ ዘለና እንተ ደኣ ኢልና፣ ንኹላትና ይምልከተና ማለት እዩ። የሱስ ክርስቶስ ስለምንታይ እዩ ሰብ ኮይኑ? ምስ ኣምላኽ መታን እንታይ ክገብረና? መታን ከተዓረቐና። ሓቀይ? ኦኬ። የሱስ ክርስቶስ ምስ ኣምላኽ ምስ ተዓረቐና፣ ሰብ ምዃኑ ምእንቲ ሰብ ስለ ዝኾነ ማለት እዩ። ሪፕረዘንት ምስ ገበረና ወይ ድማ ሳብስቲቱት ምስ ገበረና፣ ኣብ ክንዳና ምስ ኮነ፣ ኣብ መስቀል ምስ ዓረቐና ወይ ድማ ምስ ሞተ ኣብ ክንዳና፣ ናይ የሱስ ክርስቶስ ዕዮ ተወዲኡ ነይሩ እንተትኸውን፣ የሱስ ክርስቶስ ሰብ ምዃኑ ዲስኣፒር ገይሩ ነይሩ እንተትኸውን፣ እንታይ ምበልና? ብድሕሪኡ ንዘሎ ነገራት ዕርቅና ውሕስነት ንኽህልዎ ኣብ ጥርጥር። ምኽንያቱ ኦረዲ እቲ ዕርቂ ከመይ መሲላትኩም? ሓደ ግዜ ተዛሪበላ ነይረ። ንምሳሌ ክልተ ሰባት ተባኢሶም ንበሎ። ምርያምን ሓጉሻን ተባኢሶም ንበሎ። እዞም ክልተ ሰባት እንድሕር ተባኢሶም፣ ኣነ ኸዓ እንድሕር ኣተዓሪቐዮም፣ ኣተዓሪቐዮም ከዓ እንድሕር ከይደ፣ ብድሕሪ ሕጂ ንኸይበኣሱ ውሕስነት የብሎም። ሓቀይ ድየ? ኦኬ። ኣተዓሪቐዮም ምሳታቶም እንድሕር ሃልየ ግን ውሕስነት ኣለዎ። የሱስ ክርስቶስ ዝገበሮ ነገራት እምበኣር እንታይ እንተ ደኣ ኢልና፣ የሱስ ክርስቶስ ኣብ መስቀል ንዕርቅና ኣብ ክንዳና ሞይቱ እቲ ዕርቂ ምስ ፈጸሞ፣ የሱስ ክርስቶስ ካብ ምዉታት ምስ ተንስአ ግን ሰብ ኮይኑ ምቕጻሉ እንታይ እዩ ዘርእየና እንተ ደኣ ኢልና፣ ሕጂ እውን ውሕስነትና ኣብ የሱስ ክርስቶስ ምዃኑ እዩ። ስለዚ ድማ መጽሓፍ ቅዱስ ክዛረብ ከሎ ዕብራውያን እንታይ ኢሉ? ነቶም ብኡ ኣቢሎም ናብ ኣምላኽ ዝመጹ ምእንትኦም ይልምን፣ ክልምን ይነብር ስለ ዝኾነ ፈጺሙ እንታይ ክገብሮም ይኽእል እዩ? ከድሕኖም ይኽእል። ብመን ኣቢሎም ዝመጹ? ብኡ ኣቢሎም። ኣሜን። ዕብራውያን ማለት ናይ ማለት መታን ክርዳእ። ሽዑ ምምላድ ናይ መንፈስ ቅዱስ ከዓ ፍሉይነቱ መታን ክርዳእ። ዕብራውያን። መታን እታ ክህነት ጽቡቕ ጌራ መታን ክትርድኣና፣ ፕሊስ። ቀስ ኢለ ከንብባ። ካብ ፍቕዲ 18 ዘሎ ሕጥቦ ጽሑፋት ኣትሒዘ ከንብቦ እየ። ከምዚ ይብል፣ እቲ ዝሓለፈ ትእዛዝ ድኹምን ዘይጠቅምን ስለ ዝኾነ እዩ ዝተሳዕረ። ሕጊ ንሓደ እኳ ናብ ፍጻሜ ኣየብጽሖን። ግናኸ ናብ ኣምላኽ እንቐርበላ እትሓይሽ ተስፋ ኣተወት። ግናኸ በቲ እግዚኣብሄር ንስኻ ከም መዓርግ መልከ ጼዴቅ ንዘለኣለም፣ ንዘለኣለም እስኪ ንበል። እንታይ ኢኻ ንዘለኣለም? ካህን ኢኻ። ሓቀይ? ኦኬ። ንዘለኣለም እንታይ ኢኻ? ካህን ኢኻ ኢሉ መሓለ። ኣይጠዓስን ከኣ እዩ እተባህለሉ ማሕላ እዩ። እዚ ኸኣ ብዘይ ማሕላ ከም ዘይኮነ፣ እቲኣቶም ብዘይ ማሕላ ካህናት ኮኑ። ከምኡ ድማ የሱስ መድሕን ዝሓሸ ኪዳን ኮነ። እዚኣቶምሲ ከይነብሩ ብሞት ስለ እተኸልከሉ ብዙሓት ካህናት ነበሩ። እዚ ግና ንዘለኣለም ዝነብር ስለ ዝኾነ፣ ንዘለኣለም ዝነብር ስለ ዝኾነ፣ እንታይ ኣለዎ? ዘይሓልፍ ክህንነት ኣለዎ። ሽዑ ረኣዩ ሕጂ። ስለዚ ድማ ነቶም ብእኡ ኣቢሎም ናብ ኣምላኽ ዝመጹ ኩሉ ግዜ ምእንትኦም ዝልምን ዝነብር ስለ ዝኾነ ፈጺሙ ከድሕኖም። ብመን ኣቢሎም? እቲ ምምላድ ማለት እምበኣር እንታይ ማለት ተራእዩና? ንሱ ኣብ ክንዳና ሰብ ኮይኑ ምቕጻሉ፣ ሪፕረዘንት ምግባሩ፣ ብኡ ኣቢልና ናብ ኣምላኽ ንኽንመጽእ ኣክሰስ እዩ። ምኽንያቱ ኣምላኽ ንዓና ክርእየና ከሎ ጻድቕ ስለ ዝኾነ ብየሱስ ክርስቶስ ጥራይ እዩ ዝርእየና። የሱስ ክርስቶስ ከኣ ምእንታና ኩሉ ግዜ እንታይ ይገብር ኣሎ ማለት እዩ? ይማልድ ኣሎ ማለት እዩ። ይዛረበልና ኣሎ ማለት እዩ። ስለዚ ነዚ ክንዛረብ ከለና ብዛዕባ እንታይ ኢና ንዛረብ ዘለና እንተ ኢልና፣ ብዛዕባ ፍጹም ሰብ ምዃንና የሱስ ክርስቶስ፣ እንኮላይ ድሕሪ ትንሳኤ የሱስ ክርስቶስ ሰብ ኮይኑ ምቕጻሉ ዳ ኢና ንዛረብ ዘለና እምበር፣ ኣምላኽነት ናይ የሱስ ክርስቶስ፣ ብዛዕባ እቲ መለኮትነት ናይ የሱስ ክርስቶስ ኣይኮናን ኣብ ጥርጣረ ንኣቱ ዘለና። ደላሊ ኮይኑ ንዓና እውን ኮንፊዥን ክኣትወና እዩ። ምኽንያቱ እቶም ካልኦት ሰባት ከም ካልእ ጌርና እንርዳእ ገይሮም ዝወሰድዎ ኣብ ኮንፊዥን ስለ ዝኣተዉ እዮም። ምኽንያቱ እንታይ እዮም ዝብሉኻ? ኣምላኽ ኢልኩም እንተ ደኣ ትኣምኑ ኮይንኩም ደኣ መን ናብ መን ይማልድ? ሓቀይ? ኣምላኽ ኢልና ስለ ዝኣመንና መን ናብ መን ይማልድ ዘይኮነ እቲ ሕቶሲ፣ የሱስ ክርስቶስ ሰብ ኮይኑ ቀጺሉ ዶ ኣይቀጸለን እዩ እቲ ሕቶ። ምእንቲ እዚ ጢሞቴዎስ ክዛረብ ከሎ እንታይ ኢሉ ተዛሪቡ ኣሎ? እቲ ኣብ መንጎ ኣምላኽን ሰብን ዘሎ፣ እስኪ ንበል። እቲ መን እያ ግን ትብል እታ ጽሕፍቲ? እቲ ሰብ። ብዛዕባ ሰብ ምዃኑ እዩ ዝዛረብ ናይ ክህንነቱ እምበር ብዛዕባ መለኮቱ። እቲ ሰብ ንሱ ኸዓ ክርስቶስ። ሰብ ምዃን ናይ የሱስ ክርስቶስ ንኹሉ ግዜ ምእንቲ ሰብ። ምእንቲ እዚ ውሕስነትና ኣብ መን እዩ እንተ ደኣ ኢልና፣ ኣብ የሱስ ክርስቶስ። ከም ሰባት ናብ ክውንነት ከይመጻና ከለና፣ ብኣዳም ስለ ዝተፈጠርና፣ ኣዳም ብዝወደቆ ውድቀት ንሕና ወላ ሓንቲ ከይገበርና ከለና ምስ ኣዳም ጠፊእና። ናብ ድመጽእ ዘሎ ትምህርትና ክንኣቱ ከለና ክንርኢ ኢና። ዳሕራይ ግን ነዚ ነገራት እዚ ለዊጡ ኣምላኽ ውሕስነትና ኣብ የሱስ ክርስቶስ እንታይ ኮይንዎ? ገይርዎ። ስለዚ ድማ ሙሉእ ውሕስነት ዘሎና ንኸይንጠፍእ እንታይ እንተ ደኣ ኢልና፣ የሱስ ክርስቶስ ኣብ ክንዳና ሰብ ኮይኑ ይቐጽል ስለ ዘሎ። ስለዚ እምበኣር ዕብራውያን 8ይ ምዕራፍ ክዛረብ ከሎ እንታይ ኢሉ? ንሱ ድማ ክረኣየልና ናብታ መቕደስ እንታይ ገበረ? ኣተወ። ስለዚ እዚ ምምላድ ድብል ናይ መንፈስ ቅዱስ እምበኣር ነዚ ነገራት እዚ፣ ነዚ ምምላድ ድብል ናይ የሱስ ክርስቶስ ዝትክእ ኣይኮነን። ኣብ ዳሕራይ ክንሪኦ ኢና ማለት እዩ። ናይ የሱስ ክርስቶስ ምምላድ ካልእ እዩ፣ ናይ መንፈስ ቅዱስ ይማልደልና ወይ ድማ ይልምነልና ድብል ከዓ ካልእ እዩ ማለት እዩ። ኦኬ? ስለዚ ንሱ፣ እዚ ሓሳባት እዚ ልክዕ ከም ናይ የሱስ ክርስቶስ ምምላድ ኣይኮነን፣ ብቋንቋታት ምጽላይ ከኣ ኣይኮነን ዝዛረብ ዘሎ ማለት እዩ። ዳጸብናዮ ድሕሪ መጺና ሽዑ እቲ ቀንዲ ሓሳባትና ክርድኣና ይኽእል እዩ ማለት እዩ። እንታይ ማለት ምዃኑ ደኣ ይማልደልና ክብል ከሎ ወይ ድማ ይልምነልና ክብል ከሎ እንታይ ማለት እዩ? ኦኬ፣ መሊስና ናብ ሮሜ እሞ ንመለስ፣ ዳሕራይ ሽዑ ገለ ሓሳባት ክዛረብ እየ። ሮሜ 8ይ ምዕራፍ ኤገይን ናብኡ ክንምለስ ኢና። ሮሜ 8ይ ምዕራፍ ከምዚ ኢሉ፣ መንፈስ ድማ ከምኡ ንድኻምና ይድግፎ እዩ። ራእይ ሕጂ ኣርባዕተ ነጥቢ ምስ ገበረ ዳሕራይ ሽዑ ብዛዕባ ናይ ጸሎት ዝመጸ ነገራት ከምዚ ኢሉ ሽዑ፣ ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ እዩ ባዕሉ ብዘይንገር እህታ እንታይ ዝገብረልና እዩ? ዝልምነልና። ኦኬ? ስለዚ እንታይ እዩ ዝገብር እንተ ኢልና እምበኣር፣ መንፈስ ቅዱስ ንድኻምና እዩ ዝድግፎ። ንድኻምና ይድግፎ ክብል ከሎ እንታይ ማለት እዩ? ምስ ጸሎት ኣተሓሒዙ ሕጂ ዝዛረቦ ዘሎ እምበኣር፣ ነዚ ብቋንቋታት ምጽላይ እንተ ደኣ ደይኮይኑ ገለ ነገራት ኣሎ ማለት እዩ። ብሓፈሻ መንፈስ ቅዱስ ንድኻምና ይድግፎ እዩ ክብል ከሎ ሓፈሻዊ ስእሉ ማለት እዩ። መንፈስ ቅዱስ የበርትዓና እዩ፣ መንፈስ ቅዱስ የጸናንዓና እዩ፣ ሓቀይ? ምኽንያቱ ምስ መከራ ዝተተሓሓዘ ተዛሪብዎ ስለ ዘሎ ማለት እዩ። መንፈስ ቅዱስ ከኣ ናብ ቅኑዕ ዘበለ ነገራት ይመርሓና እዩ። ምኽንያቱ ኣብ መከራ ምብርታዕ ስለ ዘድልየካ፣ ሓቀይ? መጽሓፍ ቅዱስ ክዛረብ ከሎ፣ ንመዓልቲ ጸበባ ዝኸውን ጸጋ ምእንቲ ክትቅበሉሲ፣ ናብ ዝፋን ጸዳል ኣምላኽ እንታይ ግበሩ? ቅረቡ። ኣብ ጸበባ እንታይ የድልየካ እዩ? ጸጋ የድልየካ እዩ። ጸጋ ዝህበካ መን እዩ እንተ ደኣ ኢልና፣ መንፈስ ቅዱስ እዩ። የበርትዓካ ዝብል፣ ይድግፈካ ዝብል ሕጂ የበርትዓካ እዩ። እቲ ሓፈሻዊ ስእሉ እየ ዝዛረብ ዘለኹ እምበር፣ ምስዚ ዝተተሓሓዘ ኣይኮነን። እዚ ኣብዚ ዝዛረቦ ዘሎ ግን ምስ ጸሎት ዝተተሓሓዘ ድኻም ናይ ሰባት ይዛረብ ዘሎ ማለት እዩ። ምስ ጸሎት ዝተተሓሓዘ ድኻም ናይ ሰባት ክልተ ነገራት። ንዕኡ ሕጂ ይድግፈና እዩ መንፈስ ቅዱስ። ንሱ ብዘይንገር እታ ይልምነልና እዩ ኢሉ ተዛሪብዎ ኣሎ። እተን ክልተ ነገራት ከኣ እዚአን። እታ ቀዳመይቲ፣ ሰብ ድኻም ኣለዎ፣ ድሩትነት ኣለዎ። ድሩትነት ስለ ዘለዎ፣ ነቲ ናይ ልቡ ነገራት ከም ዘለዎ ቃላት ክገልጾ ኣይክእልን እዩ። ስለዚ መንፈስ ቅዱስ ኣብዚ ጉዳይ እዚ እንታይ ይገብረና እዩ ድብል ዘሎ? ይድግፈና። እታ ካልኣይቲ ከኣኒ ሰብ ነቲ ሙሉእ ፍቓድ ኣምላኽ እንታይ ምዃኑ ኣይፈልጦን እዩ ክጽሊ ከሎ። ስለዚ ድማ ኣብዚ ጉዳይ እዚ ድማ መንፈስ ቅዱስ እንታይ ይገብረና እዩ? ይድግፈና እዩ። ነቲ ፍቓድ ኣምላኽ ኣለልዩ፣ ነቲ ናይ ልብና ነገራት ንፍቓድ ኣምላኽ ብዝጥዕም ገይሩ እንታይ ይገብረልና እዩ? ይጽልየልና እዩ። ኣብዘን ክልተ ነገራት እዩ ኣብዚ ጸሎት እዚ ዝድግፈና ወይ ድማ ዝልምነልና። ክነግረኩም፣ ናብ መጽሓፍ ቅዱስ ክዛረብ ከሎ፣ ካብ ላዕሊ ኣትሒዝና እንተ ደኣ ርኢናዮ፣ ከምዚ ኢሉ ተዛሪቡ ኣሎ። ሓቀይ ምሽ? ፕሊስ ተረድኡኒ። ኣንተ ወይ ኣብ ገለ ናይ ቃል ኣምላኽ፣ ኣብ ጸሎት ከለና፣ ሰላም ትጠቕሶ ነይራ። ጓሂ፣ ሓዘን፣ ወይ ድማ መስበርቲ ናይ ልቢ ሰባት ክርድኡልካ ዘይክእሉ ብዝተፈላለየ ነገራት ኣብ ህይወት ዘጋጥመካ ነገራት ኣሎ። ሓቀይ ምሽ? ነዚ መጽሓፍ ቅዱስ ክዛረብ ከሎ እንታይ ኢልዎ ዘሎ? ንሕና ድማ መሰል ውልድነትና ማለት ምድሓን ስጋና እናተጸበና ከቢዱና እንታይ ንገብር ኣሎና? ከቢዱና እንታይ ንገብር ኣሎና? ስለምንታይ ኢና ነስቆርቆር እንተ ደኣ ኢልና፣ ሓደ፣ እቲ ምድሓን ተስፋና ንሱ እናተጸበና ነዚ ነገራት እዚ ምድላይና ክኸውን ይኽእል እዩ። ንሱ ጥራሕ ግን ዘይኮነ፣ ንዕኡ እናተጸበና ኣብዛ ምድሪ ብዝኸውን ነገራት ግን ኩሉ ግዜ ግን መንፈስና እንታይ ይኸውን እዩ? ይጉሂ። ልብና ይጉሂ እዩ። ኣብ ዝተፈላለየ ጽላታት ህይወት ገለ ነገራት ከጋጥመና ከሎ ልብና ይጉሂ፣ ልብና ይተሓዝ። ኣብ ከምዚኣ ኣብ ትኾኑላ ግዜን ሰዓታትን ሕጂ ክነግረኩም። ኣብ ከምዚኣ ኣብ ትኾኑላ ግዜን ሰዓታትን ነቲ ዝስምዓኩም ዘሎ ወይ ድማ ሓደ ሓደ ግዜ ብመንፈስ ኮይንኩም ወይ ድማ ብልብኹም ቃላት ደይብሉ ገለ ነገራት ክኸውን ዘለዎ ነገራት ትርእይዎ ግን፣ ነዚ ነገራት እዚ ኣብ ጸሎት ምስ መጻኹም ግን ቃላት ንቃላት ኣወሃሂድኩም ወይ ድማ ሰሪዕኹም ከተቕርብዎ ደይትኽእሉ ኩነታት ኣሎ። ብመንፈስካ ዝርድኣካ ነገራት ኣሎ፣ ክኸውን እትደልዮ ወይ ድማ ደይኮነ እትብሎ፣ ኣብ ውሽጥኻ ዝኸብደካ ነገራት። ናብ ጸሎት ክትመጽእ ከለኻ ግን ድሩትነት ስለ ዘሎና፣ ነቲ ትደልዮ ነገራት ከም ዘለዎ ቃል ብቓል ሰሪዕኻ ናይ ምቕራብ ተኽእሎ የብልናን። ምእንቲ እዚ ሓደ ሓደ ግዜ ልብና ከቢድዎ ከሎ ናብ ጸሎት ምስ ኣተና እንተ ደኣ ርኢኹም እንታይ ከም ንጽሊ ይጠፍኣና፣ ምሽ? ግን ኣብ ውሽጥና ግን እንታይ ኣሎና? እህት ኣሎ። ንኸምኡ ይኮነንሲ፣ ንኸምኡ ይኮነንሲ፣ ፕሊዝ፣ ንኸምኡ ይኮነንሲ፣ ንገለ ሰብ ጽቡቕ ምስ ገበረልካ፣ ጽቡቕ ንሰብ የድልዮ። ጽቡቕ ምስ ገበረልካ እሞ ኣብ ውሽጥኻ ኸኣ ኣዚኻ ምስ ተሓጎስካ፣ ነቲ ኣብ ውሽጥኻ ዘሎ ሓጎስ ቃላት ክትገልጽ ምስ ደለኻ፣ ኣብ ውሽጥኻ ክትገልጾ ትደሊ ቃል ኣለካ። ግን ቃላት የብልካ። ኣዝየ እየ ዘመስግነካ። እኽልቲ እኳ ክነሳስ፣ ኣዝየ እየ ዘመስግነካ ትብል ቃል ግን እንታይ ትኾነካ? ትሓጽረካ። ሓቂ ማለትሲ፣ ሓጻር ኮይና ትስምዓካ። ምኽንያቱ ነቲ ናብ ውሽጥኻ ዘሎ ነገራት እንታይ ኣይትገብረልካ? ኣይትገልጸልካ። ስለዚ ኣብ ጸሎት ሓደ ሓደ ግዜ ከም ሰባት፣ እኳ ደኣ ከማን ብዙሕ ግዜ ኣብ ዝተፈላለየ ጽላታት ናይ ህይወት ማህሰይቲ ከጋጥመና ከሎ፣ ናይ ልቢ መስበርቲ ከጋጥመና ከሎ፣ ቃላት ንቃላት ኣወሃሂድና ነቲ ናትና ኢሞሽን ክንገልጸሉ ኣብ ዘይንኽእል፣ መንፈስ ቅዱስ ግን ይድግፈና። መንፈስ ቅዱስ ግን ነቲ ሓሳብ ልቢ ኢሉ ሕጂ እንታይ ስለ ዝገብሮ ይፈልጦ እዩ እሞ፣ ነየናይ እዩ ዝፈልጦ? ነቲ ኣብ ልብኻ ዘሎ ሓሳባት ይፈልጦ እዩ። ድሩትነትካ ኸዓ ስለ ዝፈልጦ፣ ቃል ንቃላት ኣተኣሳሲርካ፣ ሰዋኺዕኻ፣ ኣወሃሂድካ፣ ንብምሉኡ ክትገልጾ ኣይትኽእልን። ግን ነቲ ናይ ልብኻ ነገራት መሰንበበ፣ ንሱ ግን ይድግፈካ። እንታይ እዩ ዝድግፈካ? ፕሊስ፣ ኣነ እዚ ነገራት እዚ ሓያለ ገይሩ ካብ ዝርድኣኒ፣ ሓያለ ገይሩ ከዓ ምስ ተረድኣኒ፣ ብዛዕባ ጸሎት ነገራት ሓደ ሓደ ግዜ ኣብ ህይወትኩም ክነግረኩም። ልብኹም ጓሂ መሊኡ ብሓደ ሲትዌሽን ወይ ድማ ብሓደ ኩነታት ልብኹም ብገለ ነገራት ተታሒዙ ትጽልዩ፣ እህህ ትብሉ፣ ቃላት ንቃላት ኣወሃሂድኩም ግን ሰሪዕኹም ነዚ ነገራት እዚስ ከምዚ ክኸውን ኣለዎ ኢልኩም፣ ዝጸለኹምሉ ግዜን ሰዓታትን ኣይርድኣኩምን፣ ምኽንያቱ ድሩትነት ስለ ዘለኩም። ግን እህህታ ኣለኩም። ኣብ ገለ ግዜ ግን እግዚኣብሄር ነዚ ነገራት እዚ ኣሕሊፉ ኣብ ገለ ቦታ ምስ ኣብጽሓኩም ግን ነዚ ነገራት እዚ ብኸመይ ሓሊፉ ትፈልጡ? ኣብታ ግዜ እቲኣ መንፈስ ቅዱስ ንልብኹም ኣንቢቡ ኣብ ኣምላኽ ቃላት ገይሩ ኣሜን፣ ኣሜን፣ ኣሜን። ስለ ዘቐመጦ እዩ። ተረዲእኹም ኣለኹም? ክሳብ መወዳእታ ነታ ሓሳባት ክጥቕልላ ከሎ እንታይ ኢሉ ተዛሪቡሎ መሲልኩም? ነቶም ንኣምላኽ ዘፍቅሩ፣ ከም ምኽሩ እውን ዝተጸውዑ፣ ኩሉ ነገር ንሰናዮም ከም ዝድግፎ። ኣሜን። ኣሜን። መእሰሪ ናይቲ ሓሳባት እዚ ኣይተጠቂሙላ ዘሎ። እቲ ኩነታት ዘለኻዮ ንጽቡቕ ነገራት ኣይመስልን እዩ። ኣብ ውሽጥኻ ግን እህት ኣለካ። እህ ክትብል ከለኻ ቃላት ንቃላት ኣወሃሂድካ ነቲ ነገራት እቲ ኣይቕረብካዮን፣ ዘቕረብካዮ ግዜ እውን ኣይርድኣካን እዩ። ምኽንያቱ ድሩትነት ስለ ዘለካ፣ ወይ ደኣ ዘይተረድኣካ ኮይኑ እዩ። ግን መንፈስ ቅዱስ ግን ናይ ልብኻ ነገራት ኣንቢቡ ቃላት ገይሩ ስለ ዘቕረቦ እዩ ኣብ ጽቡቕ ነገራት በጺሕካ ዘለካ። ምኽንያቱ ነዚ ነገራት እዚ እንታይ ዝገብረካ? ዝድግፈካ። ፕሊዝ፣ እዛ ነገራት እዚኣ ክነግረኩም። መንፈስ ቅዱስ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። መንፈስ ግን ብዘይ ንገርህታ ይልምነልና እዩ ክብል እንከሎ፣ ንሕና ኣብ ዘይንጽልየሉ ግዜን ሰዓታትን ደቂስና ከለና፣ ኩሉ ግዜ ብዛዕባና ይጽሊ እዩ ማለት ኣይኮነን። ንሕና ኣብ ንጽልየሉ ግዜን ሰዓታትን ነዚ ብቃላት ክንገልጾ ዘይከኣልና ግዜ፣ ቃላት ግን፣ ወይ ድማ ሓሳባት ግን፣ መንፈስ ቅዱስ ናይ ልብና ሓሳባት ብምንባብ ኣብ ኣምላኽ ቃላት ገይሩ የቕርብ። ኣሜን። Which means ድግፈካ ማለት እንታይ ማለት እዩ? እዚኣ ዶ ንረዳዳእ? ሓደ ነገር ተሸኪምካ ካብ ሓደ ቦታ ናብ ሓደ ቦታ እናኸድካ ሓደ ሰብ መጺኡ ነታ ኣንጠልጢልካያ ዘለኻ ከምዚ ገይሩ ምሳኻ እንተ ደኣ ኣንጠልጢልዋ ሓጊዝካ እዩ። ሓቀይ? ደጊፉካ እዩ። ንስኻ ገዲፍካያ ንሱ እንተ ደኣ ተሸኪምልካ ግን ተሸኪምልካ እዩ። ኦቨርላፕ ይገብር እዩ፣ ይርዳእኒ እዩ፣ ኣብ ኮንፊውዥን ከይትኣትዉ። ግን ቃል ብቃሉ ሊትራሊ ግን ምሕጋዝ ዝበሃል ነገራት እንታይ ማለት እዩ እንተ ደኣ ኢልና፣ ንስኻን ንሱን ኮይንኩም እንታይ ክትገብሩ ከለኹም ክትዓዩ ኣብቲ ድኻምካ ክሕግዘካ ከሎ ማለት እዩ። ስለዚ መንፈስ ቅዱስ ኣብ ድኻምና ይድግፈና ይኹን ከሎ፣ ንሕና ደቂስና፣ ንሱ ግን ይጽልየልና ማለት ኣይኮነን። እንታይ ደኣ፣ ንሕና ክንጽሊ ከለና፣ ንሱ ግን ኣብዚ ነገራት እዚ ነቲ ናይ ቃላት ድሩትነትና ይድግፎ ማለት እዩ። ኣነ ንበይነይ ድየ ዋላ ከምኡ ትኾኑ እዩ? ሓደ ግዜ ብቃላት ክትገልጽዎ ዘይትኽእሉ ነገራት ኩሉ ግዜ ኣብ ህይወት፣ ኣብ ላይፍ ከምኡ ስለ ዝኾነ። ሓቀይ? ምኽንያቱ ከምኡ እዩ ዝዛረቦ ዘሎ። ኣብ ላይፍ ከምኡ እዩ። በቲ ሓደ ወገን እቲ ዝዓበየ ፒክቸር ነዚ ነገራት እዚ ክትሓልፎ እትኽእል ተስፋ ስለ ዘሎካ እዩ። ግን ንሱ ጥራሕ ኣይኮነን። እታ ካልኣይቲ ፒክቸር ምልስ ኢልና ክስታ ክንገብር ከለና ግን ጸልዩ። ዋይ? መንፈስ ቅዱስ ክድግፎ። መንፈስ ቅዱስ ዝበሃል እንታይ ዝገብር? ስለዚ እቲ ቀዳማይ እምበኣር እንታይ ማለት እንተ ኢልና፣ ከመይ ጌርና ክንጽሊ ከም ነቲ ሲስተም ኣጸላልያ ወይ ድማ ገለ ደይኮነሲ ነቲ ድሩትነት፣ ነቲ ድኻም ናይ ሰባት ቃላት ገይሩ መንፈስ ቅዱስ የቕርቦ እዩ። ሰኪሩ ሓደ ሓደ ግዜ ከምኡ ትኾነሉ ግዜ ሰዓታትን ኣሎ። ከም ሰብ ኣብ ዝተፈላለየ ጽላታት ናይ ህይወት፣ ኣብ ጽላት ህይወት ኣገልግሎት፣ ኣብ ጽላት ህይወት ናብራ፣ ኣብ ጽላት ህይወት ሓዳር፣ ኣብ ጽላት ህይወት ዝተፈላለየ ነገራት ገለ ሽግር ከጋጥመካ ከሎ ከምኡ ዝኾነሉ ግዜን ሰዓታትን ኣሎ። ኣይ፣ ቃላት ገይረ ነቲ ዝደልዮ ዘለኹ ነገር ኣብ ልበይ ኣለዉ፣ ንዝደልዮ ዘለኹ ናብ ኣምላኽ ክጽልዮ ወይ ድማ ክብሎ ዝደለኹ ነገራት ኣሎኒ፣ ግን ቃላት የብለይ። ኮፍ ይብል። ኮፍ ኢለ እህ ይብል። እቲ ደሎኒ ነገራት ከኣ ይዛረብ። ግን ኣብ ልበይ ብምሉኡ ነቲ ኣብ ልበይ ዘሎ ነገራት ሓሳባት ከም ዘይገለጽክዎ ግን ይርድኣኒ። እዚ ነገራት እዚ ምስ ተረድኣኒ ሓያለ ዘበናት ግን መንፈስ ቅዱስ ከም ዝድግፈኒ እዚ ነገራት እዚ ግን እፈልጥ። ዋይ? መንፈስ ቅዱስ ቃላት ገይሩ ኢንተርፕሬት ይገብር፣ ይትርጉም ማለት እዩ። ስለዚ እዩ ንድኻምና እንታይ ገብሮ ኢሉ? እታ ካልኣይቲ ድኻምና ኸዓ እንታይ እያ እንተ ደኣ ኢልና ኸዓኒ፣ ፍቓድ ኣምላኽ ኣይንፈልጥን ኢና። ሕጂ ኩሉ ይኮና። ኣብ ገለ ገለ ንጹር ዝኾነ፣ ብሩህ ዝኾነ፣ ብመጠን ዝተረዳእናዮ ፍቓድ ኣምላኽ ንፈልጥ ኢና ብዛዕባ እንጽልዮ። ኣብ ገለ ገለ ግዜ ምስ ክብደት ዝተተሓዘ፣ ምስ ፈተና ዝተተሓዘ ናይቲ ነገራት እቲ መውጽኢ እንታይ ምዃኑ ፍቓድ ኣምላኽ ከይትፈልጥ ትኽእል ኢኻ። ምናልባሽ እውን እቲ ንስኻ ትጽልዮ፣ እዚኣስ ነዛ ነገራት እዚኣስ ከምዚኣ ጌርካ ዶ ፍትሓያ እትብሎ ነገራት ደይ ፍቓድ ኣምላኽ ክኸውን ይኽእል እዩ። ንሱ ግን ሓሳብ ልቢ ይፈልጥ፣ ሓሳብ እቲ መንፈስካ ይፈልጥ። ስለዚ ንኽልቲኡ ነገራት ስለ ዝፈልጦ፣ ንሱ ግን እንታይ ይገብር መሲልኩም? ነቲ ናይ ልብኻ ሓሳባት ወሲዱሲ፣ ፍቓድ ኣምላኽ ብዝኾነ መንገዲ እዚኣ እያ ተድልዮ ኢሉ ግን ይድግፈካ ኣብ ጸሎት። ሓደ ሓደ ግዜ ከምኡ ህይወት ኣሎ፣ ክነግረኩም። ክልተ መድረኽ ይፈላለየን እየ ክዛረብ ከለኹ። ኣብ ህይወት ሓደ ሓደ ግዜ ናይ በርዶስ ናይ ለካስን ግዜ ኣሎ። ኣብ ህይወት ክስታይ ክትከውን ከለኻ እምበርዶ እግዚኣብሄር ኣሎ እዩ፣ እምበርዶ ይርእየኒ ኣሎ እዩ፣ እምበርዶ ገለ ትብሎም ነገራት ኣለዉ። እዚኦም ክኾኑ ከለዉ እህ ትብሎ ነገራት ግን ኣሎ። ተረዲኹምኒ ኣለኹም? ንስኻ ትደልዮ መንገዲ ካልእ እናኾነ ክነሱ ማለት እዩ። ኣብ ገለ ግዜ ግን እዚ እህ ዝበልካዮ ነገራት ተሰሚዑ ብመሰረት ፍቓድ ኣምላኽ ናብ ካልእ ነገራት እግዚኣብሔር ምስ ኣእተወካሲ ለካስ ትብል። እግዚኣብሔር ነዛ ነገራት እዚኣ ክገብር ከሎስ እዚኣ ነገራት እዚኣ ስለ ዝደለየ። መን እዩ ኣብዚኣ ነገራት እዚኣ ሳፖርት ገይሩካ? መንፈስ ቅዱስ። ንስኻ ዝደለኻዮ መንገዲ ካልእ እዩ ነይሩ። ግን ኣይተዋጻእካን እያ፣ ምኽንያቱ ንሱ ነቲ ሓሳብ መንፈስ ይፈልጦ እዩ፣ ነቲ ፍቓድ ኣምላኽ ይፈልጦ እዩ። ንዓኻ ዝጠቕመካ ዘበለ ነገራት ይፈልጦ እዩ። ስለዚ ነቲ ናይ ልብኻ ነገራት ኣምጺኡ ምስ ፍቓድ ኣምላኽ ብምስናይ እንታይ ይገብሮ እንተ ደኣ ኢልና፣ ኣብ ኣምላኽ የቕርቦ እሞ ይድግፈካ። That's why መንፈስ ቅዱስ ምሳና ዘሎ። ኣሜን። ኧረ ኣሜን። ኣሜን። መንፈስ ቅዱስ ምሳና ምህላው እዩ። ፕሊስ እዚኣ ክነግረኩም። ተረዳዲእና እንዲና ቋንቋታት ምጽላይ ከም ዘይኮነ ተዛሪብና። ሓቀይ ኣብ ጸጋ ልብል ነገራት ደሓን ክዛዝሞ ከለኹ ደሓን ክዛረብ ግን ይፍእሎ። ስለዚ እዚአን እየን እተን ክልተ ድኻማት። መንፈስ ቅዱስ ቀንዲ ሓሳባት ድሩትነት ናይቲ ዘሎና ሓሳባት ከመይ ጌርና ነቲ ጓሂ ልብና፣ ነቲ ናይ ልብና ሓሳባት ከመይ ጌርና ከም ንዛረቦ ኣይንፈልጥን። By the way፣ ሓንቲ ነገር ክነግረካ። ብዙሕ ግዜ ዝዛረባ ሓንቲ ነገር ኣላ። ጸሎት ማለት ብጣዕሚ ቃላትን ክእለት ናይ ቃላትን ኣይኮነን። ጸሎት ማለት ናይ ልብኻ ነገራት ኣብ ቅድሚ እግዚኣብሔር ምፍሳስ ማለት እዩ። ከምኡ ነይሩ እንተትኸውን፣ እዞም ናይ ዘረባ ክእለት ዘይብልና ሰባት ብዙሓት ምተረፍና ነይርና ማለት እዩ። ሓቀይ ምሽ? ቃላት ንቃላት ኣወሃሂድካ ናብ ኣምላኽ ምቕራብ እንተትኸውን ጸሎት ማለት፣ ኣምላኽ ንዕኡ ዝሰምዕ ነይሩ እንተትኸውን። ኣሜን። ኣምላኽ ከምኡ ይኮነስ። ኣሜን፣ ኣሜን። ኣምላኽ ናብኡ ምውዳቕ፣ ናብኡ ክትንብርከኽ ከለኻ፣ ናብኡ ክትጽሊ ከለኻ፣ ድሌትካ ሒዝካ ናብኡ ክትቀርብ ከለኻ እዩ ኣምላኽ ንልብኻ ዘንብቦ። ኣሜን። መንፈስ ቅዱስ ድማ ኣብዚ ሲትዌሽን እዚ ይድግፈካ፣ ከም ፍቓድ ኣምላኽ ገይሩ ነቲ ልብኻ ኣንቢቡ ድማ ቃላት ገይሩ ይሰቕዖ። ኣሜን። ዳሕራይ ድማ ኣብ ፍቓድ ኣምላኽ ድማ የእትወካ እሞ ኣምላኽ ይድግፈካ። ኣሜን። ሽዑ እንታይ ኢሉ መጽሓፍ ቅዱስ ክዛረብ ከሎ ሽዑ፣ እቶም ንኣምላኽ ዘፍቅሩ፣ ከም ምኽሩ እውን ዝተጸውዑ፣ ኩሉ ነገር ንሰናይ ይድግፎም። That's why እሳ መጠቓለሊት ናይቲ ሓሳባት። ስለምንታይ እዩ ኩሉ ነገር ንሰናዮም ዝድግፎም? መን እዩ ሕጂ ተዛሪብዎ ዘሎ? መንፈስ ቅዱስ። እታ ጽሕፍቲ መንፈስ። ምኽንያቱ እቲ ሓሳባት ብዛዕባ መን? እቶም ንኣምላኽ ዘፍቅሩ፣ ከም ምኽሩ ዝተጸውዑ፣ ኩሉ ነገር ኢሉ ተዛሪብዎ ዘሎ ብዛዕባ መንፈስ ቅዱስ። ብዛዕባ መንፈስ ቅዱስ እንዳተዛረበ መጺኡ ስለ መንፈስ ቅዱስ እንታይ እዩ ዝገብር እዩ ዝብል ዘሎ ሕጂ እምበኣር? ንኹሉ ነገራት እትሓልፎ ዘበለ፣ ሓንትስ ዋላ ቃላት ኣይሃሉካ፣ ግን ኣብ ቅድሚ እግዚኣብሔር ቅረብ እምበር፣ ንሱ ግን ንሰናይ እንታይ ይገብረካ እዩ? ይድግፈካ። ኣብ መወዳእታ ንኹሉ ነገራት እንታይ ይገብሮ እዩ? የጸብቖ እዩ። ኣሜን። ኣሜን። ኣሜን፣ ኣሜን። ውሑስ እዩ ናብራና ማለት እዩ። ምርዳእና እዩ ሽግር እምበር። ንፈተናሲ ብትዕግስቲ ክትሓልፎ ወይ ድማኒ፣ ትዕግስቲ እናሃለዎ ክነሱሲ ኣብ ኣምላኽ ግን እዚ ነገራት እዚ ስሙዕ እዩ ኢልካ፣ ልብኻ ተሓጒሱ መታን ክትሓልፎሲ ክልተ ነገራት እየን። ሓደ፣ እዚ ነገራት እዚ ክውዳእ እዩ ተስፋ ኣለካ። ካልኣይቲ ድማ እዩ ድብል ዘሎ፣ ንሱ ጥራሕ ግን ኣይኮነን። መንፈስ ቅዱስ ንድኻምካ ስለ ዝድግፎ፣ መንፈስ ቅዱስ ስለ ዝድግፈካ ካብዚ ነገራት እዚ ከውጽኣካ እዩ። ስለዚ ኣብ ፈተና ክትከውን ከለኻሲ፣ ብምኽንያት እቲ ምጽላይካ ጥራሕ መንፈስ ቅዱስ ስለ ዝድግፈካ፣ ካብዚ ነገራት እዚ ከውጻካ እዩ። ምኽንያቱ እቲ መንፈስ እንታይ ይገብረካ እዩ? ኩሉ ንሰናይ። ነቶም ንኣምላኽ ዘፍቅሩ፣ ከም ምኽሩ ዝተጸውዑ፣ ኩሉ ነገር ንምንታይ እዩ? ንሰናይ እዩ። መወዳእታና ጽቡቕ እዩ። ኣሜን። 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 ዋላ ኣብ ምድሪ ሓንቲ ኩነታት ክንሓልፍ እንከለና፣ ገለ ሊሚት ዝኾነ ፔሪየድ ስለ ዘለዋ እታ ኩነታት እምበር፣ ንሳ ኣብኣ ኣይትተርፍን ኢኻ። ኣሜን። ብመሰረቱ ኣምላኽ ጓሳኻ ስለ ዝኾነ ኣይትተርፍን እንዲኻ። ብዛዕባ ጸሎትን ናይ መንፈስ ቅዱስ ህላወ፣ መንፈስ ቅዱስ ምድጋፉ ክዛረብ ከሎ ግን፣ መንፈስ ቅዱስ ነቲ ናይ ልብኻ ሓሳባት ኣብ ኣምላኽ እንታይ ስለ ዝገብሮ፣ ቃላት ገይሩ ስለ ዘቕርቦ፣ ኣምላኽ ከኣ ስለ ዝሰምዕ፣ ንጸሎት ናይ መንፈስ ቅዱስ ወይ ድማ ንምድጋፍ ናይ መንፈስ ቅዱስ ሰሚዑ ካብኡ እንታይ ክገብረካ እዩ? ከውጸካ። ኣሜን። ኣብ ህይወት ብዙሕ ግዜ ከምኡ ሓሊፍና ኣለና። ኣነ ሓደ ሓደ ግዜ ክሪኦ ከለኹ ማለት እዩ፣ ገለ ገለ መልሲ ጸሎታትና፣ ገለ ገለ መልሲ ጸሎታትና ማለት እዩ፣ መልሲ ጸሎታት ምዃኖም ዘይነስተውዕለሎም እንታይ ስለ ንኸውን ይመሲላትኩም እዚኣ ክነግረኩም። እግዚኣብሔር ንነገራት ክገብር ከሎ፣ መንፈሳዊ ህላወ ዘለዎ ኣምላኽ ስለ ዝኾነ፣ ንነገራት ክገብር ከሎ ኣብ ግኡዛዊ ዓለም ብግኡዛዊ ኣካል ዘለዎም ሰባት ወይ ድማ ብግኡዛዊ ነገራት ስለ ዝጥቀም፣ ሽዑ ብኡ ተጠቂሙ ክምልሶ ከሎ ነቲ ነገራትሲ፣ ነቲ መልሲሲ ምስቲ ኩነታት ነተሓሕዞ እሞ ናይ ጸሎት መልሲ ምዃኑ ኣይርድኣን። እምበር ኣብ ህይወት ኩሉ ግዜ ካብታ ንእስነትና ኣትሒዝና ንጎይታ ዝፈለጥናሉ ስጋዕ ሕጂ ንነብሮ ዘለና ናብራ ናይ ጸሎትና መልሲ። ኣሜን። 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 ሓደ ግዜ ሓደ ግዜ ኣብ ክብድ ዝበለ ኩነታት ነይረ። ኣብ ሸመልባ ኣብ ዝነበርኩሉ፣ ብፍላይ ከዓ ናይ ናብራ ነገራት ምስ ኤዱ ተፈላሊና ስለ ዝነበርና፣ ብዙሕ ግዜ ከምዚ ኩነታት ክኸውን ክብል ከሎ ምዕጻው፣ ሕራይ ፕሮግራም ሒዘ ተዓጽየ ሓደ ሰለስተ መዓልቲ ጽልይ ነይረ። ጽልይ ነይረ ብዛዕባ እቲ ጉዳይ። እንዳጸለኹ ከለኹ፣ ድሕሪኡ፣ ድሕሪ ገለ ነገራት ሚራክል ኮይኑ ማለት እዩ። እቲ ነገራት ክፍታሕ ከሎ ንዓይ ሕጂ ራእይ ነገራት፣ እቲ ነገራት ክሳለጥ ከሎ በቃ በዓል ኩስቶ፣ ኩስቶ፣ ኩስቶ ከምዚኣ ገይሮም ኣሳሊጦምለይ ገለ እያ ትብል እታ ኩነታት ማለት እዩ። ምስ ነገራት ከተገናዝባ ከለኻ ግን ኣይኮነት። እንታይ ደኣ እዩ? ጸለኻዮ። ምኽንያቱ ክትከውን ደይትኽእል እያ። ብድሕሪኡ ተፈቲኑሲ ካልኦትሲ ኣይኮነን። እንታይ ደኣ ኣምላኽ ጸሎት ክምልስ ከሎ። ስለዚ እምበኣር ሓደ ነገር ክነግረኩም። ኣብ መጠቓላሊ ሓሳባተይ ክኣቱ። መንፈስ ቅዱስ ብመንጽር ጸጋ ዝብል ስለ ዝኾነ ኣርእስተይ፣ ብዛዕባ መንፈስ ቅዱስ ብመንጽር ጸጋ ነቲ ኣርእስትና መታን ከይንስሕቶ ንዕኡ ተዛሪበ ናብ መጠቓለሊ ሓሳባት ይኣቱ። ጸጋ ማለት እንታይ ማለት ኢልና? ናይ ሰብ ይኹን ናይ ዝኾነ ኣካል እንኮላይ ዝበሃል ነገራት ዘይብሉ፣ ናይ መን ጥራሕ? ናይ ኣምላኽ ጥራሕ። ተዋስኦ ናይ ኣምላኽ ኢና ንርኢ ማለት እዩ። ስለዚ ብዛዕባ መንፈስ ቅዱስ ኢልና ክንሓስብ ከለና እምበኣር ክነግረኩም፣ መንፈስ ቅዱስ፣ እዚ ሕጂ ዝዛረቦ ዘለኹ ሓሳባት፣ ፕሊስ እንዳወዳእኩ፣ እዚ ዝዛረቦ ዘለኹ ሓሳባት ንገለ መንፈሳዊ ብጽሕና ዘለዎ ወይ ድማ ኣብ ገለ መንፈሳዊ ነገራትን ዘሎ ፐርሰን ኣይኮንኩን ዝዛረብ ዘለኹ። እዚ ዝዛረቦ ዘለኹ ንመን እዩ? ዋላ እውን ቅድሚ ሰሙን ንየሱስ ክርስቶስ ከም ናይ ብሕቲ መድሓኒኡ ገይሩ ዝተቐበለ ሰብ እንድሕር ሃልዩ፣ ንዕኡ እንኮላይ ይምልከቶ እዩ እዚ ዝዛረቦ ዘለኹ። እንኮላይ ነቲ ኣብ መንፈሳዊ ህይወት ብርታዐ ዘይብሉ እዩ እዚ ዝዛረቦ ዘለኹ። ንሓደ መንፈሳዊ ብጽሕና ዝበጽሐ ወይ ድማ ጽቡቕ መንፈሳዊ ደረጃ ዘለዎ ሰብ ኣይኮነን ዝዛረብ ዘሎ። ንኹሉ እዩ ዝዛረብ ዘሎ። ንመን? ነቲ ንየሱስ ክርስቶስ ከም ናይ ብሕቲ መድሓኒኡ ገይሩ ዝተቐበለ። ምኽንያቱ መጽሓፍ ቅዱስ ክዛረበና ከሎ፣ መንፈስ ድማ፣ እስኪ ንበል፣ ንድኻምና ይድግፎ እዩ። ኦኬ፣ ስለዚ ምድጋፍ ይቕድም ዋላ ምህላው? ምህላው ይቕድም። ሓቀይ ምሽ? ምሳና ስለ ዘሎ እዩ ዝድግፈና። ስለዚ እቲ ጸጋ ዝበሃል እምበኣር እንታይ እዩ ተራእየና? መንፈስ ቅዱስ ምሳና ምህላው። መንፈስ ቅዱስ ምሳና ምህላው እምበኣር እንታይ ስለ ዝገበርና ኢና እንተ ኢልና? ናቲ። ኣብ ምንታይ መንፈሳዊ ደረጃ ስለ ዝበጻሕና ኢና እንተ ኢልና? ናቲ። እንታይ ደኣ? የሱስ ክርስቶስ ከም ናይ ብሕቲ መድሓኒና ጌርና ስለ ዝተቐበልናዮ መንፈስ ቅዱስ ኣባና ኣሎ። ስለዚ እዚ ሓሳባት እዚ ንመን እዩ ዝምልከቶ? ንኹሉ። ስለዚ ብዛዕባ ኩሉ እየ ዝዛረብ ዘለኹ ማለት። ምእንቲ እዚ መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ እታ ፕሪንሲፕል እዚኣ እያ። ናይ ምድሓንኩም ቃል ወንጌል ምስ ሰማዕኹም፣ ብኡ ድማ ምስ ኣመንኩም፣ ብናይ ተስፋ መንፈስ ቅዱስ እንታይ ኮንኩም? ተሓተምኩም። ሎም ብዛዕባ ምልኣት መንፈስ ቅዱስ ኣይኮንኩን ዝዛረብ ዘለኹ። ብዛዕባ ቋንቋታት ምጽላይ ኣይኮንኩን ዝዛረብ ዘለኹ። ምስ ኣመንኩም፣ ብናይ ተስፋ መንፈስ ቅዱስ እንታይ ኮንኩም? ተሓተምኩም። እቲ ዝተሓተምኩሞ መንፈስ ንሱ እዩ ሕጂ ዝድግፍ ኢለ ዝዛረብ ዘለኹ ማለት እዩ። ኣሜን። መጽሓፍ ቅዱስ ዝዛረቦ ዘሎሲ፣ እቲ ዝተሓተምኩሞ መንፈስ ንሱ እቲ ምሳኻትኩም ዘሎሲ ንምንታይ እንተ ደኣ ኢልናስ ኣብ ድኻምና መታን ክድግፈና እዩ። ስለዚ ንሓደ ንኽልተ ዘይኮነሲ ንኹላትና እዩ እዚ ሓሳባት። ኣብ ዝኾነ መንፈሳዊ ደረጃ ንሃሉ፣ ኣብ ዝኾነ ድኻም ንሃሉ፣ ኣብ ዝኾነ ነገራት ንሃሉ፣ የሱስ ክርስቶስ ከም ናይ ብሕቲ መድሓኒና ጌርና ስለ ዝተቐበልናዮ ግን መንፈስ ቅዱስ ምስ መን ኣሎ? እዚ ምሳና ዘሎ መንፈስ እዩ እምበኣር እንታይ ዝገብረና? ዝድግፈና። ምድጋፍ ዝበሃል እምበኣር ንመን እዩ ዝምልከቶ እንተ ደኣ ኢልና ንኹላትና እዩ። ኣሜን። We are secure። እዚ መልእኽቲ እዚ ክሓድገና። ኣብ ምድሪ ክንነብር እንከለና ኣብ ዝተፈላለየ ጽላታት ናይ ህይወት ፈተና ኣሎ። እዚ ኸዓ ብምኽንያት እምነትና ምስ እምነትና ዝተተሓሓዘ ጥራሕ ዘይኮነሲ ኣብ ምድሪ ክንነብር ከለና ኣብ ናብራ ከምኡ ንልብና ዝኸብዶ ነገራት ኣሎ። ንልብና ስብር ዘብሎ ነገራት ኣሎ። ነቲ ኩነታት ክንሓስቦ ከለና ከዓኒ ናይ ኣምላኽ ኢድ ምትእትታው እንተ ደይኮይኑ ነቲ ነገራት ክፈትሖ ዝኽእል ኣካል ከም ዘየለ ዝርድኣና ኩነታት እውን ዘሎና ሰባት ክንህሉ ንኽእል ኢና። ነዚ ነገራት እዚ ሓሳብና ገሊጽና ንኣምላኽ ንኸይንነግሮ ከኣ ድሩትነት ኣሎና። ኮፍ ኢልና ክንጽሊ እንከለና ከኣኒ ቃላት ንቃላት ኣተኣሳሲርና ወይ ድማ ምስ ዘሎና መንፈሳዊ ብጽሕና ብምትሓሓዝ ንኣምላኽ ዘረዳእናዮ ኮይኑ ዘይተሰማዓና ሰባት ክንከውን ንኽእል ኢና። ዋላ ከምኡ ይሰማዓካ እምበር ጥራሕ እታ ምንብርካኽካ ኣምላኽ ነቲ ሓሳብ ልብኻ ይፈልጦ እዩ። ኣሜን። መንፈስ ቅዱስ ነቲ ሓሳብ ልብኻ ይፈልጦ እዩ። ስለዚ ድማ ድሮ ኣብ እግዚኣብሔር እንታይ ገይርዎ ኣሎ እንተ ኢልና ኢንተርፕሬት ገይሩ፣ ቃላት ገይሩ ኣቕሪብዎ ኣሎ። ሶ ተኣማመን። እንታይ ግበር? ዕረፍ። እቲ ሓደ ወገን ብምንታይ ዕረፍ? ተስፋ ስለ ዘሎ። እዛ ካልኣይቲ ንዛረባ ዘለና ግን መንፈስ ቅዱስ ምሳኻ ስለ ዘሎ ጥራሕ ዕረፍ። ኣብ ክእለትካ ኣይኮነን። ኣሜን። ኣሜን። መንፈስ ግን ሓሳብ ልቢ። ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ እንታይ ይገብር እዩ? ሰለስተ ክብል ደሊ። ኣብ መወዳእታ ክዛረብ። ነቶም ንኣምላኽ ዘፍቅሩ ከም ምኽሩ ዝተጸውዑ ኩሉ ነገር ንሰናዮም ይድግፎም እዩ ዝብል ሓሳባት መጠቓለሊ ናይዚ ሓሳባት እዩ ማለት እዩ። ንዓና ይረዳኣና ይረዳኣና ብንሓልፎ ሲትዌሽን ሓደ ሓደ ግዜ ክንጽሊ ከለና ወይ ድማ ክንነብዕ ከለና ቃል ንቃላት ኣተኣሳሲርና ስለ ዘይገለጽናዮ ኣምላኽ ዝሰምዓና ኮይኑ ዘይተሰምዓና ሕደግዎ ንሱ። መንፈስ ቅዱስ ግን ንልብኹም ስለ ዝፈልጦ፣ ብቕዓት ከኣ ስለ ዘለዎ፣ ንድኻምኩም ስለ ዝፈልጦ፣ ቃላት ገይሩ ድሮ ኣቕሪብዎ ኣሎ። ብድሕሪ ሕጂ ከምኡ ኣብ ዘጋጥመና ጽላታት ናይ ህይወት ከኣኒ ከምኡ ገይሩ ከቕርቦ እዩ። ኩሉ ግዜ ሴኪዩር እዩ ህይወትና ማለት እዩ። ኣሜን። በዚ መንፈስ እዚ ኩሉ ሻዕ እንታይ ንግበር? ንተሓጎስ። ኣሜን። ኣሜን። ዝተረድኣኒ ሰብ። ኣሜን፣ ኣሜን። ኣሜን። ተሲና ክንጽሊ ኢና። እግዚኣብሔር ይመስገን። እስኪ ቁሩብ ደቓይቕ በዚ ሓሳባት እዚ ንሕሰብ። ጼርካኒ ኣለኻ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ሆ፣ ደው ኢለ ኣለኹ። ምርዳእ ግደ ኣለዎ። ህያው ተተኺለ ኣለኹ ዝብል ሰብ እስኪ፣ ተተኺለ ኣለኹ። ጼርካኒ ዝብል ሰብ እስኪ፣ ጼርካኒ ካብ መዓልቲ ናብ መዓልቲ፣ ካብ መዓልቲ ንመዓልቲ ብምሕረትካ እናኸለልካ፣ ኦ፣ ደው ኢለ ኣለኹ። ተተኺለ ዝብል ሰብ እስኪ፣ ተተኺለ ኣለኹ። ከለና